ኣንታ ሙሴ ወደይ፣ ይኣኽለካ እንዶ ሓንሳብ ዕርፍ። ኣኺልካ ሕኹት ክትብል። ማማ፣ በቃ ዕርፍ፣ ዕሪፈ እንድየ ውዒለ። ዋይ፣ እታ ክትዕርፍ ደኣ ሕኹት ክትብል፣ እቲኣ ሓንቲ ክትዕሪ፣ እታ ሓንቲ ክትብል ኮ ተኸኺልካ። እሞ ሻሂ ዶ ክገብረልካ መበራበሪ? ኣቲ ማማ፣ ሕጂ ዶ ከይኮንኩ ቆሪሰ? እንታይ ክትርበሺ? ትሰርሕ እንዲኻ ዘለኻ መበራበሪ ክኾነካ ኢለ እዩ ዝወደይ። ሱቕ ኢልኪ ጥራይ ስራሕ ግበሪ። እዛ ምሽቓል ተዘይገዲፍኪ ኣነ ንስኽን ክንበኣስ ኢና። እንታይ እሞ ክገብር ኢልካኒ ኢኻ? ሱቕ ኢልኪ ኩሉ ግዜ ከምዚ ተኾንካ፣ ከምዚ ተኾንካ፣ ዋላ ሓንቲ ይከውን፣ እንታይ ክኸውን እዩ? ይርእየካ እንድየ ዘለኹ እታ ሙሴ ወደይ። የቐንዝወካ ኣሎ ድዩ ስእልኻ? ሕቖኻ ደሓን ኣለኻ? ቃንዛ ዝበሃል የብለና ኣቲ ማማ። ኣይትሻቐሊ እንዶ በጃኺ። እንታይ ከ ዘየሻቕል ኣለኒ እንታ ሙሴ ወደይ? ይርእየካ እንድየ ዘለኹ እቲ ገጽካ ቅይርይር ክብል ከሎ ስምዒትካ እኮ ርእየ ኣለኹ። ደይርድአኒ ዶ መሲልካ? በጃኺ እባ እዛ ምሽቓል ግደፍያ። ዋላ ሓንቲ ኣይኮንኩን። ዋላ ሓንቲ። ጽቡቕ ኣለኹ በጃኺ ማማ። የዕርፍ ኣብል። ካብቲ ቃንዛ ኸኣ ድሕን ትብል ሓንሳብ ዋላ ኣብዚ ዓራት እንዶ ድይብ በል። ማማ፣ ንስኺ ላዕልን ታሕትን እናበልኪ፣ ኣነ ኮፍ ኢለ ከመይ ገይረ እየ ከብል? ንእሽተይ ነገር እንድሕር ዘይሓጊዘኪ ኣነስ እንታይ ኢና ክንበልዕ? እሱ ደኣ ርደእኒ እንታ ሙሴ ወደይ። ኣነ እኮ ዋላ ኣይቀስንን እየ እዛ ስራሕ ክወፍር ከለኹ ብድሕረይ ከምዛ ገለ ትኸውን እዩ ዝስምዐኒ። በቃ ኩሉ ግዜ ቆልዓ ዘለኹ እዩ ዝመስለኪ ምሽ? እንታይ ከይከውን? ንዓይስ ቆልዓ ኢኻ ዝወደይ፣ ንዓይስ ቆልዓ ኢኻ። እሞ ኣንታ ሙሴ ወደይ፣ እዚ ስራሕ ምፋርስ ክገድፎ ዶ? እንታይ ክንበልዕ? እሱ ደኣ ሓቅኻ፣ ግን ኣነ ኸኣ ብኣኻ ኣይቀስንን እየ ውፅእ ተይለሲ ከምዛ ገለ ኮይንካ ትጸንሓኒ ኮይኑ እንዳተሰምዐኒ እየ እኮ። ኣቲ ማማየ፣ ንስኺ ድፍእ እናበልኪ ትገብርዮ ዘለኺ። ኣነ ኣብዚኣ ንእሽተይ ነገር ገለ ተሰራሕኩ ተሓጎስኩ ኢለ እየ እምበር እንታይ፣ ንስኺ እንድሕር ኣቋሪጽኪ ስራሕ ደኣ እሞ ተተሓሒዝና ኣብዚኣ። ሓቅኻ ዝወደይ፣ ሓቅኻ። እሞ ብጽሕ ኢለ ክመጽእ ቅልጥፍ ኢለ ኣይድንኩን እየ፣ ዋላ ነተን መሳርሕተይ ረኣያለይ ኢለየን ክመጽእ ካብ ስቕ ኢለ ዝበኩር። ሕራይ ዝወደይ? ኣቲ ማማ ኣሻቐለ፣ ኺዲ ጥራይ ኪዲ። ሕራይ፣ ሕራይ ዝወደይ። በል ቀልጢፈ ክምለስ እየ። ሕራይ ማማ፣ ሕራይ። በረ። ኣምሲላ። ከመይ እሞ? ሞሳሳ። ከመይ ኣለኻ ኸ? ጽቡቕ፣ ጽቡቕ። ደሓን ዶ ኣለኻ? ደሓን ኢና፣ ደሓን ኢና። ከመይ ኣለኻ? ጽቡቕ እዩ፣ ጽቡቕ። ካን በቃ ኣኺልካ ኣብዛ ገዛ ተዓጺኻ ክትውዕል ኣንታ ሙሴ? ኖ፣ ኖ፣ ሰሪሐ እኮ ኣብዚ ኮይነ ቴፕ ገለ ተዓራሪ እዩ። እወ፣ እወ፣ ኖ፣ ኖ፣ እንታይ ድዩ መሲልካ ሙሴ ሓወይ? ከም መርዓትሲ ኣብ ገዛ ኮፍ ኢልካ፣ ኣነስ እንድዒ ማለትሲ ቁሩብሲ ተደንግጸኒ፣ ኖ፣ ተደንግጸኒ። እንታይ እሞ ደሰክፍ ኣሎ? እንታይ ደደንግጽ? ሰሪሐ ነደይ ሕግዛ ኣብዚ እንዳ ስራሕኩ እዚ እቲ ሬድዮ ገለ። ሕራይ፣ እዚ ትተኻኹዮ ዘለኻ፣ እዚ ናይ ሬድዮ ገለ መለ ንወርሒ ክንደይ ተእትወሉ ሙሴ? ኣይ፣ ደሓን እዩ፣ ዋ፣ ጽቡቕ እዩ። ክሳብ 500 ገለ እቱ፣ ሓደ ሓደ ግዜ ኸዓ 600፣ ዝሕል ተኢሉ 300፣ ኮታስ ካብ 300 ክሳብ 600 ገለ። ንወርሒ? ካብ 300 ክሳብ 600? ንወርሒ። እሞ ጥጥቖ ኢኹም ትበልዑ በለኒ። እዛ ሰበይቲ ሲ ጥጥቖን ማይን ኢኻ ተብልዓ በለኒ። ጥጥቖ? ዋ፣ ሕሰብ በባ፣ ምስ ገዛ ክራይ ኣንታ ሙሴ፣ ገዛ ክራይ ኣሎ፣ መነባብሮ ኣሎ፣ ክዳውንትኻ ኣሎ፣ ናይ ሕክምናኻ ኣሎ። 600፣ እዛ ሰበይቲ እኮ ሃሊኻ ኣንታ ሙሴ፣ ሃሊኻ እኮ። መላእ ደኣ ተሃለኹ ወደክም፣ ግን እንታይ እሞ፣ ኣነ ኸዓ እቲ ዓቕመይ ይሕግዛ ኣብዚኣ፣ ከምዚኣ እናገበርኩ። ኣይ፣ ሙሴ፣ ዓቕምኻስ ካልእ እዩ። ሰሚዕኻ? ካልእ። እዚ ምዕራይ ግደፎ፣ ኣነ ንዓኻ ከዕርየካ እዩ መደበይ ዘሎ። እንታይ ከዕርየካ? እወ፣ ሙሴ ወደይ፣ ሓቂ ዘረባ ንክንዛረብ፣ እዛ ሰበይቲ ትሪኣ ኣለኻ፣ ፀሓይ፣ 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 ፀሓይ ክትዘውር። ቁሩብ ኣዴኻ፣ ቁሩብ ነዴኻሲ፣ እዚ ኩሉ ካብ ግዜ ንእስነትካ ኣብዚ ኣብፂሓትካሲ፣ እንታይ ኣበርኪተላ ኢልካ ክትሓስብ ኣለካ፣ ሙሴ። ቁሩብ እቲ ናትካ ርእሲሲ ክሰርሕ ክኽእል ኣሎ። እሱ ደኣ ደይ ኣነስ ንዓይ ደሻቕለኒ ደሰክፈንን ኩሉ ግዜ እኮ እሱ እዩ። ጽባሕ ንግሆ ናብራ ኣሎ፣ ጓል ሰብ ከተምጽእ ኢኻ። ደሓር እዚ ናትካ ዕድል፣ እዚ ስንክልና እዚ እኮኒ፣ ገሊኦም እኮ ተመንዮም እኮ ይረኽብዎን እዮም፣ ትፈልጥ ዲኻ? እንታይ ማለትካ ኢኻ በረ? ስንክልና ዝተመንዮም ኣይረኽብዎን እዮም። እዋ፣ ንዓባ ሙሴ ወደይ፣ እዚ ናትካ እኮኒ፣ እዚ ናትካ ስንክልና ክነግረካ፣ ኣብ በዓል ወጻኢ በዚ ኣብዚ ግዳም ይብለካ ኣሎ። ሎቶርያ ከም ዝበጽሖም እኮ እዩ፣ ሎቶርያ ከም ዝበጽሖም እኮ እዩ ክገርመካ። እንታይ ሎቶርያ? እንታ ሙሴ ቁሩብ ከምዚ ትጠዋውዮ እባ ርእስኻ ጥውይጥውይ ኣቢልካ እባ ዕርዮ እንታ ሙሴ። እዚ ሲ ጊፍቲ ኢኻ ተዋሂብካ ዘለኻ፣ ጊፍቲ። ከመይ ጌርካ ናብ ቢዝነስ ትልውጦ? በረ፣ ስንክልናስ ጊፍት? ኣነ ስንክልና ኣይኮንኩን ድላገጽ ዘለኹ። ነቲ ስንክልናስ ከመይ ጌርካ ናብ ቢዝነስ ትልውጦ? ከመይ ቸንጅ ትገብሮ? ኢታ ሙሴ፣ ቁሩብሲ ኣስተውዕል እስኪ፣ ኣስተውዕል። ገሪመካ እዩ። እዚ ናትካ ምርቓ እኮ እዩ፣ ምርቓ እኮ እዩ፣ ዳርጋ ምርቓ እኮ እዩ ሙሴ ወዲ። በረ፣ ስንክልናስ ጊፍት? ኣንታ ሙሴ፣ ክጎድኣካ ደልየ ኣይኮንኩን እኮ። ክነግረካ፣ ኣስተውዕል እሞ። ስንክልና ዶ ገጢምካ ኣሎ? እወ። ከመይ ጌርካ ናብ ቢዝነስ፣ ናብ ሰልዲ ትልውጦ? ክገርመካ፣ ኣታ ንስኻ ኣይርዳእካን። ቁሩብ ኣብዚ ሹቕ ስለ ደይትዘውር እኮ ኢኻ ጸገምካ። ከምዚ ናትካ ዘለዎም ኣዝዮም ሃብታማት እዮም። እንታይ ማለትካ ኢኻ በረ? ስንክልና፣ ሓንሳእ ስንክልና ሎተሪ ትብለኒ። መሊስካ ጊፍት ዶ ገለ እንታይ ማለትካ ኢኻ? ሙሴ ወዲ፣ እዚ ናትካ ስንክልና ተማህሊልካ ይርከብ። ኣበይ እሞ ኣነ ሕምሽሽ ኢለ ከምዛ ናትካ እንተዝረክብ ብእውነት እብለካ ኣለኹ። ሰልዲ ንሰልዲ ምኾንኩ ነይረ። እወ። በረ እንታይ ኢኻ ትብል ዘለኻ? ኣንታ ሙሴ፣ ክነግረካ ዶ? ኣብ ሓደ ስራሕ ዶ ከእትወካ ኣነ? ሰንኪለ ከምዚ ኢለ ከለኹ ስራሕ? እወ። ንመዓልቲ እመነኒ ክሓደኒ 3000፣ 3500 ክሳብ 5000 ተእትወሉ ስራሕ ከእትወካ ዶ? ንመዓልቲ? ካብ 3000 ክሳብ 35 ክሳብ 5000 ዝበጽሕ ስራሕ ዶ ከእትወካ? ከምዚ ኢለ? ኣታ ብኡ እንዲና ክንበልዕ ኣንታ ሙሴ ሓወይ፣ ንሱ እኮ ኢና ክንጥቀመሉ ኣንታ ሙሴ። እንታይ ማለትካ ኢኻ በረ? ኣነስ ከምዚ ኢለስ 5000፣ 3000? እው። ሓደ ዓርከይ ንመዓልቲ? ንመዓልቲ። ሓደ ዓርከይ ኣሎ ከምዛ ናትካ ስንክልና ዘላቶ ኣውቶቡስ ገዚኡ። ሕጂ ኸኣ ታክሲ ድለዩለይ ይብላ ኣሎ፣ ታክሲ ክውስኸላ። ከምዛ ናትካ። ከምዚ ናተይ ዘለዎስ ኣውቶቡስ ሰሪሑስ ኣውቶቡስ ገዚኡ? ኣታ ሙሴ፣ ድኻም የብላ፣ ኢድ ምዝርጋሕ ጥራያ። ኣነ ኣብታ ስራሕ ከእትወካ ስምምዕ ድዩ? ፈፍርቂ ኢና ኣነ ንስኻን። ገዛና ድሓልፈላ፣ ኣደይ ተዕርፈሉ ተኾይኑ ደኣ ድርግም እብል። እወ፣ ንሱ እየ ዝበልኩኻ። ነዛ ሰበይቲ ኸኣ ተሐጉሳ ኖ፣ ተሐጉሳ። ንሳ ከይፈለጠት ልመና ክትጅምር። ሃ? ልመና። ልመና፣ ልመና? ወ፣ ድምፂ ጌርካ ስለ ዓይነ ብርኪ፣ ስለ ዓይነ ብርኪ እንዳልካ ገበታ ገንዘብ፣ ገበታ ገንዘብ። ንመዓልቲ እብለካ ኣለኹ፣ 5000። ብፍላይ ድምፅኻ እንድሕር ደቦቕቦቕ ጌርካዮ፣ ኣብ ፍርቂ መዓልቲ 5000 ከነእቱ ንኽእል። በረ ንለምን እኮ ኢኻ ትብለን ዘለኻ። እወ፣ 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 እወ። ኢድና ዝርግሕ ኣቢልካ ባዕለይ ክምህረካ እየ፣ እቲ ክዳውንቲ ባዕለይ ክቕርበልካ እየ፣ ሙሴ ወደይ። ነዚ ናትካ ንጥቀመሉ። ኣብዚ ከተማ ኣስመራ ኣይትርእን ኢኻ እምበር፣ ቆልዑት እኮ እዮም ዝካረዩ፣ ሙሴ ወደይ። ዝተወልዱ ቆልዑት ይካረዩ። 100 ቅርሺ ሒዙ ዝኣቱ። ወዲ 3 ወርሒ ከሎስ ኣላይ ስድራ ኸውን እቲ ቆልዓ። ኣላይ ስድራ ኸውን፣ እወ። ወዲ 3 ወርሒስ ኣላይ ስድራ? እብለካ እንድየ ዘለኹ እንታ ሙሴ፣ እዚ ናትካ ጸጋ እዩ፣ ጸጋ እዩ። ሕጂ ነዛ ምልማን ደይ ንጅምራ። ሙሴ ወደይ። እሞ እታ በርሀ ሰብ ክርእየና እንድዩ፣ ዝፈልጡና፣ ገዛውትና። ኣታ ንሱ ናባይ ግደፎ እንዶ፣ ናባይ ግደፎ። ንሱ እንታይ ንገብር፣ ከመይ ንገብር፣ ናባይ ግደፎ እቲ ስልቲ። ኣታ በርሀ እሞ ሰብ ተርእዩና፣ ማማ። ሙሴ፣ ሕጂ ንስኻ ጠቕላላ ርእስኻ ክሰርሕ ኣይክእልን እንድዩ፣ ክትገድፎ ትኽእል ኢኻ፣ ካልኦት ኣለዉ። ካልኦት ኣለውን እኮ። ገበታ ገበታ ድልምኑኒ ሰባት ኣለዉ። ኣነ ግን ወዲ ሓፍተይ ኢኻ፣ ወዲ ሓወይ ኢኻ፣ ቀራብየይ ወዲ ገዛውተይ ኢኻ ክትጥቀም ኢለ እምበረ፣ ንዓይ እኮ ካብ ናትካ እኮ ዝረኽቦ ነገር የብለይን። ኖ፣ ኖ፣ ክገድፎ ኢለ ኣይኮንኩን በረ። ግንሲ ንማማ ክሕግዛ ደልየ በቲ፣ ግን ከም ገለ ተሰሚዕ። ንሱ እንድዩ፣ ንሱ እንድዩ። ንሳ ከም ዘይትፈልጥ፣ ንሕና ከም ዘይንጉዳእ፣ እቲ ዓሳ ከም ዘይነጽፍ ኣለካ እንዶ እቲ ጥበብ ዶ ጠፊእካ? ሙሴላ፣ ባዕለይ ኣለኹኻ ሙሴላ ወደይ። ናባይ ኣደኩ። 3000? ኣንታ 5000 ደቦቕቦቕ ተኾይኑ ድምፅኻ ከማን 5000 ክትረክብ ትኽእል ኢኻ። ሕሰቦ ንወርሒ ክንደይ ትኾን ደሎ? 150,000 ማለት እኮ እዩ። ኣብ 3 ወርሕኻ እኮ ብመኪና ጌርና ዲጂታላዊ ልመና እኮ ኢና ክንቅይሮ። ሙሴ ወደይ፣ ይርዳእካ ኣሎ ድዩ እቲ ጥበብ? ኣነ በቲ ሓደ ንማማ ክሕግዛ ደልየ፣ በቲ ሓደ ከዓ ቁሩብ ፈሪሐ ገዛውትና ወይ ገለ ማማ ካብ ኩሉ ተሰሚዓ። ደሓን፣ ደሓን፣ ደሓን። ኖ፣ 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 በረ፣ ጽናሕ፣ ደሓን፣ ጽናሕ። ኣይደለኻን፣ ሓንሳብ ደሓን፣ ደሓን። በረ። ኖ፣ ኖ፣ ሕደጋ፣ ሕደጋ። በረ፣ በረ፣ ሕደጋ፣ ደሓን። ኣይደለኽዋን ኣይኮንኩን እኮ። ደይ ከም ዝብለካ እዩ ስክፍታ ማማ ገለ ብዙሕ። ደሓን፣ ደሓን፣ ሕደጋ፣ ኖ፣ ኖ። ሕደጋ። ኣብ ዘይሽግርካ ከየእትወካ፣ ደሓን፣ ሕደጋ፣ ሕደጋ፣ ደሓን። ሕደጋ፣ ግደፍ፣ በረ። ግደፍ። ሓንሳብ እሞ በረ። ሓሊኻ ትዛረበኒ ከም ዘለኻ ንማማ። እወ። ኣነ ኸኣ ደይ ንሱ እየ፣ ግን ከም ገለ ኸኣ ከይትርእየኒ ገለ። ኦ፣ ደሓን፣ ደሓን፣ ግን ኖ፣ ኖ፣ ደሓን፣ ደሓን። ስምዓኒ። እንድሕር ንስኻ ከም ደይፍለጥ ገብረካ እየ፣ ዝኾነ ሰብ ኣየለልየካን እዩ እንድሕር ኢልካኒ፣ ድምፀይ ትምህረኒ ኸኣ። የላምደካ። ተላምደኒ። የላምደካ። ንዓባ፣ እዛ ሬሌንሳ እኮ ኢኹም ሒዝኩም ዘለኹም መዋእልኩም። ንዓባ፣ እዚ፣ ንዓባ፣ ነዚኣ ክትቅይራ ኣይትኽእልን፣ ነዚኣ ክትቅይር። ቅየር እያ፣ እወ፣ እወ፣ ቅየር። እወ። በቃ፣ ኣነ ንግሆ ክመጸካ። ንግሆ ሰዓት ክንደይ ኢኻ ትመጽእ? ንግሆ ኣዴኻ ምስ ወፈረትሲ ክመጸካ እያ፣ ሙሴላ። ተዳሊኻ ጥራይ ጽንሓኒ። ሓራይ፣ ሓራይ። ሙሴላ። ክንህፍትም እኮ ኢና፣ ክንህፍትም እኮ ኢና። ሕጂ ንስኻ ስለ ዓይነ ብርኪ። ስለ ዓይነ ብርኪ። ኣይትጓዓዮ። ስለ ዓይነ ብርኪ። ውሽጢ፣ ናብ ከብዶምስ ውሽጢ ክኣቱ ኣሎ። ስለ ዓይነ ብርኪ፣ ስለ ንእስነት፣ ስለ ዓይነ ብርኪ። ስለ ንእስነት፣ ስለ ዓይነ ብርኪ። ብራቮ፣ ብራቮ። ወኒ ስለ ጸኒሕካ። ንእስነት፣ ወኒ ስለ ነይርካ። ዓይነ ብርኪ። ወኒ ነይርካ እዩ። ዘፋእካ ቀሲንካ እምበር ወኒ ነይርካ እዩ። ክለማመድ እየ። ኣነ ኸኣ ክለማመድ እየ ክጸንሕ። ስለ ዓይነ ብርኪ። ስለ ዓይነ ብርኪ። በቃ። እወ፣ ስለ ዓይነ ብርኪ። ከይደ ንግሆ መጸካ። ክለማመዳ። ስለ ዓይነ ብርኪ። ስለ ዓይነ ብርኪ። ስለ ንእስነት። ስለ ዓይነ ብርኪ። ወይ ሙሴ ወደይ፣ ክጥዕም ድምፅኻ። ወይ ወደይ፣ ክጥዕም። ኣጉሰካ ዶ? ወይ ቀጽላ እስኪ። ስለ ዓይነ ብርኪ። ድሮ 5 ቅርሺ። ድሮ 5 ቅርሺ። እዚኣ ኸላ። ወይ ሓንቲ ተመረ። ስለ ዓይነ ብርኪ። ከመይ? ሌላ ዶ? ዋው፣ ሙሴ፣ ኣጉስካኒ እንጂ። ኣታ እቲ ኣለባብናኻሲ፣ እቲ ኣለባብናኻ ብለካ ኣለኹ። ከብድኻ እዩ ዝበልዓካ ብለካ። ዋይ፣ እታ መጀመርያ በርቲዓትኒ እምበር። ደሓር ደኣ እሞ ሪኢኻያ እንዲኻ። ኣብቲ መጀመርያ 500፣ 700 ንሰርሕ ነይርና። ሕጂ ስማዕኒ፣ እታ ቴክኒሻን ዶ ትሓይሽ እዛ ልመና? ዋ! ደርበየ እንደ፣ ካቻቢተ የለ፣ ገለ የለ። እወ፣ ነዛ ክሪኣ ጸሊኣ፣ እታ ቴፕ። ኣታ ንስኻስ ሙሴ እዛ ቴፕሲ፣ እወ። ነዛ ክሪኣ ጸሊአ፣ እንተን ካቻቢተ በኣ ጸጊዐን። ኣታ ብቐዳማይ ከኣ ማማስ። ኣታ ሙሴ ወደይ፣ እንታይ ደኣ እቲ ጥውይ ጥውይ ተብሎ ደኣ ገዲፍካዮ ትብለኒ። ኣይ፣ ማማየ፣ ከይጥርጥረኒ ኸኣ። እወ፣ እወ፣ ብራቮ። ማማየ፣ ውጽእ ምስ በልኪ፣ ምልእቲ መዓልቲ ከምዚ ክብል፣ እቲ ዓይነይ ከኣ ከይሃሰየኒ ፈሪሐ። ብራዋ፣ ብራዋ። ሕጂ እቲ ልመና ኣበቕቡቕ ኢኻ ተብሎ። እስኪ ንኺድ፣ ንኺድ፣ እስኪ ሓንቲ ንግበረላ። ላ፣ ሕጂ ደኣ፣ ሰብ ክሳብ ዝመጽእ። ሕጂ ትምህርቲ ይድልየካ። ረኢ፣ ረኢ። ኣይዋ። ስለ ማርያም። ኣይትምጦጦ፣ ኣይትምጦጦ እንዶ ሙሴ። ኣብ ስምዒት ኣይትእትወኒ። ኧረ፣ ኣይትምጦጦ። ኣታ ሓንሳእ እንዶ መንጎ ኣይትኹለፈኒ፣ ስምዒትና ኣይትኾላልፈና ኣላ። ስለ ማርያም። ኣለስልስ፣ ኣለስልስ። ስለ ዓይኒ ብርኪ። ኖ፣ ኖ። ስለ ንእስነት። በቃ። ከማኸ። ማዕቢልካስ ድሮ ርእይቶይ ምስማዕ ኣይኮነን። ሕጂ ደኣ እሞ ርኢኻኒ እንዲኻ። እዋይ፣ እዋይ፣ እዋይ። ሕጂ ደኣ በቃ። እንኳዕ ኣውረስኩኻ እዛ ልመና። እንኳዕ ኣውረስኩኻ። ጠቒምካኒ፣ ጠቒምካኒ። ካብ ስድራኻስ ኣነ ሓይሽ። ዋ፣ ኣይድውረስ ዘለና ብዘይካ እታ ድራኻ ኣፈር ነሎ። መጺኡ፣ መጺኡ፣ መጺኡ። እዚ ወዲ ጥዑይ ጌርካ ኢኻ። ባድላ ኢኻ ተኸዲኑ። ወ፣ ኖ፣ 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 ተቦቕቡቖ ኢኻ። ተቦቕቡቖ ኢኻ። ስለ ማርያም፣ ስለ ማርያም። እወ። ማርያም። ዋይ፣ ኣምላኽ ምሳኻ ይኹን ዝወዲ፣ ኣምላኽ፣ ዋይ ከደንግጸካ ዝወዲ፣ ዋይ ከደንግጸካ፣ ዋይ ከደንግጸካ፣ ደንግጸካ ብእውነት። ስለ ማርያም፣ ስለ ንእስነት፣ ስለ ዓይኒ ብርኪ። ኣታ ቁሩብ ኣይትሓፍርን? ጠላዕ መንእሰይስ ኣጸቢቐለይ ኢልካ ኢኻ ስለ ማርያም ትብል ዘለኻ? ዋይ፣ ተዝጥላዕ ደኣ እቲ ሓወይ ንዓይ ምሓሸኒ። ተዝጥላዕ ዶ ብዚኣ ኮፍ ኢለ ልምን ትርእየኒ ኣለኻ? ኣታ ግደፎ እንዶ ስብ መን ኣምነኩም? ዋ፣ ንስኻስ መንእሰይ እንዲኻ፣ ደይትሰርሕከ፣ እንታይ ኮንካ ኢኻ? ዋይ፣ ኩሉ ፈቲነ፣ እታ ዝዓገብኩላ ስራሕ፣ እታ ንዓይ ምስዛ ዓይነ ብርከይ ትኸውን ስራሕ እዚኣ ጥራይ። ኣታ ግደፎ ሰርሕካ እንዶ፣ ኣለኹ። ግደፎ እንዶ እዛ ዓይነ ብርኪ ዋላ ገለ መለ እዚ ስቕ ኢልካ ስለ ማርያም። ጽናሕ፣ እንዳተዛረብኩኻ ስለ ማርያም። ሕራይ ዝሓወይ፣ ሕራይ። ቁሩብ ስማዕ እስኪ። ካልእ ትረፍስ ገለ መለ ከማን ኣይትሸቓቐጥን ቁሩብ። ፈቲነ። እዚ ትብሎ ዘለኻ ሶፍት ፈቲነ፣ ማስቲካ ፈቲነ ኣለና፣ ገለ ኩሉ ፈቲነ። ኣብዮሙና፣ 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 ኣብዮሙና። እንታይ እሞ ክገብር? እንታይ እዩ ጸገምካ? ደሓር ከኣ ስማዕ፣ ስንክልና እኮ ኣብ እግሪ ኣይኮነን። ተረዲእካ? ኣብ ርእሲ እዩ። ከማኻ ኮፍ ዝበሉ ኣብ ዊልቸር እኮ እዮም ዓለም ዝቕይሩ ዘለዉ። ኣንታ ሓወይ፣ እልምን እየ ዘለኹ እምበር መዓስ ማዕዳ እልምን ኣለኹ? ኣታ ጽናሕ እንዶ። ዳመዓድኩኻስ መሊስካ ክትልምን? ማዕዳ ድዩ ቀሊል? ዋላ ብልመና እኮ ይርከብኒ ማዕዳ። በዚ ሎሚ ዝምዕደካ ትረክብ? ስለ ዓይነ ብርኪ፣ ስለ ንእስነት። ስማዕ እንዶ፣ ቁሩብሲ፣ ቁሩብ፣ ቁሩብ ክትሰርሕ ትኽእል ዶ? ኣለይ መለይ ክትብል ትኽእል ዶ? ኣኺልካ? ስለ ማርያም፣ ዳመዓድኩኻስ ስለ ማርያም። ኩሉ ፈቲነዮ። ምዃን ኣብዩኒ እምበር ሓቅኻ መዓስ ደስ ኢሉኒ። ገጽ ሰብ ምርኣይ ካብኡ ዝኸፍእ እምበኣር ኣሎ? ካብ ገጽ ሰብ ምርኣይ ዝኸፍእ ነገር ኣሎ? ዋ፣ ሕጂ ኸ ገጽ ሰብ ደይኮንካን ትርኢ ዘለኻ? እንታይ ዲኻ ትርኢ ዘለኻ? ኣይትተዓደሎ፣ ተዓዲልኒ። ከምዚ ኢለ ተፈጢረ። ኣበይ እሞ ክኣቱ? እንታይ ክገብር? ስምዓኒ፣ ተረዲእካ? መንእሰይ ክሰርሕ ጥራይ ዘለዎ። ደሓር ከኣ ተሰራሕካ እዩ እቲ ግርማ። እንታይ ማለት እዩ ኸ ኮፍ ኢልካ ስለ ማርያም ዋላ ገለመለ ሸቐጥ ወዲ ሸቐጥ። ኣይትድከም፣ ፈቲነ ኩሉ በጺሐዮ፣ ኩሉ፣ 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 ኩሉ በጺሐዮ። በቃ ኩሉ በጺሐዮ፣ ደይከውን ኮይኑኒ እየ ናብዚ ኣትየ። ስለ ማርያም ዝሓወይ። ብጣዕሚ ኢኻ ተሕዝን። ስለ ንእስነት ዝሓወይ። ንሕና እኮ ኢና ንገድድ ንዓኹም ነተባብዕ። ደሓን። ኢድካ። ማርያም። ሂበካ እኮ። ማርያም ትሃብካ። ሰብ ኩን፣ ኣረ፣ ቁሩብ። ማርያም ትሃብካ። ማርያም ትሃብካ። ካፖ። ኣታ እቲ ምስ ናይ ዓንቶ ወይ ኣሳና ዓንቶ? እሱ ካብ ገዛ እየ ኣምፅእያ እዚኣ። ካብ ገዛ እየ ሙሴ ዘረባ ኣይደልን። ኣታ ዓንቶ ለመንኩዋ። ኣታ ናይ ዓንቶ ምስ ናይ ዓንቶ እያ። ናብ ሹቕ። ተዛሪቡ፣ ተዛሪቡ ሲ። ቾንቶ ኢሉኒ። እንታይ ኢልካ? ሸቅጥ፣ ስራሕካ ደይ ጀምር። ስቕ፣ መን ፍለጥ ኢልዎ? ዋይ፣ ንሱ ከማን ክዳኑ ጽሩይ ይድም ኢሉ ኸውን። ኣይፍለጥን እዩ። ኩሉ ሰብ እዩ ድምን ዘሎ። ኩሉ ሰብ እዩ ድምን ዘሎ። ስለ ማርያም፣ ስለ ዓይነ ብርኪ፣ ስለ ማርያም። ኣቤት። ልምን ኣለኹ፣ ልምን። ውይ፣ ተደርቢሽካ ናይ ሕማመይ፣ ተደርቢሽካ። እንታይ ኮይነ ተደርቢሸ? ዋ፣ ተደርቢሽካ፣ ንኻምባና ዶ ክንበል እዩ? ዋይ፣ ኣቱም ትኾብለይ ቁሩብ በጃኹም። ስለ ማርያም። ኣነ ግን ደለኒ ብለይ ዝሓወይ ማለት። መንገዲ ዓመት ኢኻ ተጋጊኻ፣ መንገዲ ዓመት። ኣነ እኮ እናኸበንኩ እየ ድሃርም። ዋይ። በሉ እኹሉ መንገዲ ታለይ ጥራይ፣ ታለይ። ዋ። ዋይ። ስለ ማርያም። ኣለኹ ኣቦይ። Thank you, thank you. For the first time ስለ ማርያም ተባሂለ። እንታይ እዩ ዝገብር እዚ ሕማም? እንታይ እዩ? ኣነሲ ሳንዶ ተሓይሽ ካባይ ናይ ክልተ ዳብል ገለ እንዶ ፈኑ። እንታይ? ናይ ክልተ ዳብል ገለ ፈንወልና እንታይ ደኣ እሞ? ልምን ዶ ዓልኮስ ናይ ክልተ ዳብል? ክንደይ ትደፍሩ ኢኹም? ናይ ክልተ ዳብል ፈንወልና፣ ንስኹም ትሕሹ ካባና። ዋ፣ እታ ንሕና እኮ ደለና ስርሑና እንዶ ግዳ ስርሑና በጃኹም፣ ኣብ ስራሕ ኢና ደለና። ተኸቡ ተኾንኩም ተኸቡ፣ ተደይኮኑ ያላ ሕለፉ። ተፈኑ እንዶ ንስኻ ጆርናታ ትረቾንቶ እኮ ትረቾንቶ ተእቱ ትኾኑ ኢኻ እኮ። እዞም ሰብኣይ ገለ እዩ፣ መን እዩ ነጊርዎም? ኣየቱን እየ፣ ንዑ ሕለፉ ጥራይ ኣስርሑና፣ መንገዲ ዓጺኹምልና ግዳ። ኣይትፍኑን ኢኻ? ኣይ፣ ናይ ምንታይ ኣይፍኑን? እንታይ ኣምሲለ? ኣነ ለሚነስ ንዓኻ ሰቲኹ በቃ። ሕለፉ፣ ሕለፉ። ጤባ ለማኒ ኣሕዋያታት፣ ጤባ። ቁሩብ። ስለ ማርያም፣ ስለ ማርያም። ካምባና፣ ካምባና። ሰኽራም። ይኹን፣ ሃሪምናስ ተኸይፍና እኮ ንድቅስ። ስለ ማርያም፣ ስለ ማርያም። ገጽ ሰብ ርኢኹም ትበልዑ ኣለኹም። ካምባና፣ ለማኒ። ለማኒ። ኢኖ፣ ሰኽራም። ኢኖ። ብጨና ጥራይ እኳ ኣስኪርኒ ኸይዱ። ዳብል ኣረቂ ኣስትዩኒ። ፍቁር ዝኾነ ሰብኣይ። ዓይኒ ብርኪ። ማርያም፣ ስለ ዓይነ ብርኪ፣ ስለ ማርያም። ኣጽሪኻያ ኢኻ ቦታ። ኣጽሪኻያ። ማርያም፣ ስለ ዓይነ ብርኪ። እንታይ ትገብር ኣለኻ ኣብዚ ንስኻ? እልምን። ምስ ዓይነ ብርክኻ ኩልኻ ትልምን? ኣነስ ምስ ዓይነ ብርከይ? ደሓን ካልእ ጽንሐልና እሞ፣ ኣብ ከምዚ ደረጃ ኣብዚ ሞያ ዘብጽሐካስ መን እዩ? በማርያም ዝሓፍተይ፣ ኣታ እዛ ሰብኣይ ኣይተኩምንያ። ግዳ ቦታ ሒዝኩምላ። እንታይ ኢኹም ትብሉ ዘለኹም? ንዓኻ ስኒ ኣብ ከም ደረጃ ኣሰልጢኑ ዘብጽሐካስ መን እዩ ይብለካ ኣለኹ። ኣይትፈልጥዎን ኢኹም። ኣይትፈልጥዎን ኢኹም። በርሀ ዝበሃል ኣሎ ኣብ ገዛውትና። በርሀልካ። በርሀ፣ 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 ዓናን ሰብኣይ እዩ። ከመይ ዝበለ ሰራሕ እንታይ እዮም ደብሉ? ፈጣሪ ስራሕ፣ ፈጣሪ ስራሕ እዩ፣ ፈጣሪ ስራሕ። ፈጣሪ ስራሕ ናትና ካቦ፣ ካቦ እዮም ደብልዎ። ንበርሀ ስኒ ፈጣሪ ስራሕ የሎማ። በርሀ ደይገብሮ ደይብሉ እምበር ኣለሚኑ፣ ኣለሚኑ ትምህርቲ ገለ ገይሩስ ከም ንስኻ ከም ትልምን ገይረካ። ስለ ማርያም። በል እስከ ሕራይ ይኹነልካ። ንመዓልቲ ክንደይ ትእቱ? ኣታ እዛ ሰብኣይ እንታይ ደሊኹም? እንታይ ኢኹም? ዋ፣ ኣታ እዛ ሰብኣይ ገለ ክተምፀለያ። እንታይ ደሓን እንተኾይኑ ትምህርቲ ክንኣትዎ ደሊና ወዲ። እ? እቲ ትምህርቲስ ክንኣትዎ ደሊና። ኣብቲ ናተይ ስራሕ? ወታይ ደኣ እሞ። ዘይትገድፉና፣ ሓንሳእ እንዶ ግደፉና ንጎንብር መስ ኣይትኹነና። ደሓን ክኸይድ እየ እኮ ኣነ እውን ተሃዊኸ ኣለኹ። በቃ እሞ። ግንስ ንመዓልቲ ክንደይ ተእቱ? እንታይ እሞ፣ እንታይ ሓንሳእ 300 ተእቱ፣ ሓንሳእ 400 ተእቱ፣ 350 ተእቱ፣ 350 ገለ፣ እቲ ኖርማል 350። እስኪ ድገመለይ። 350 እቲ ኖርማል። ንመዓልቲ እዩ ዝኸውን ዘሎ። መዓልቲ ወ? እሞ ስኒ ኣብቲኣ ኮይነ ዘይልምን ኣነ። እንታይ? ኣብቲኣ ኮይነ ስኒ ዋላ ደሓን 150 እንተረኸብኩ እንታይ ጸገም ኣለዎ? ኣብቲ ሞያይ፣ ኣብቲ ዞናይ። ታደይ ብትምህርቲ ኢኻ ትበልጸኒ። ኣነ ካብቲኣ ኮይነ ስለ ማርያም፣ ስለ ማርያም፣ ማርያም ትሃብኩም። እሞ እዚ ቦታ እዩ ብምልኡ፣ በረ ከማን ከይሰምዐኩም በብዞናና ኢና። ኣነ ዝገርመኒ ነገር ልመና እኮ ርኢኻ ኣለኻ ኣብ ግሪኽ ልዕሊ እቲ መንግስቲ ልዕሊ እቲ ፕረዚደንት እዩ ዝፈቶ። ኣበይ? ኣብ ግሪኽ። ግሪኽ ነይርኩም ዲኹም? ልዕሊ በጃኻ ኢለካ ብንግሆ ማለት ቆልዓ ከለኹ ምስ ኮትከ። ግሪኽ? እወ። ትብለካ ፋስ እየ ነይረ፣ ክልምን መዓት እየ ነይረ። ኩሉ ሰብ ርኢኻ ኣለኻ፣ ኣነ ክልምን ከለኹ ጎጎል፣ ጎጎል፣ ጎጎል ኢሉ እዩ ዝመጽእ ነይሩ። ግሪኽ። ልዕሊ ፕሬዚደንት? ለማናይ ልዕሊ ፕሬዚደንት ክፈል? ኣበይ ዘየለካ? ኣብ ግሪኽ። ዘይፈልጣ? ዋይ፣ እዛ ሰብኣይ ተዋህመኒ እያ ዘላ። በሉ ስርሑና፣ ኩሉ፣ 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 ኩሉ። በሪኤኩም ኣለኹ። ሓንሳእ ግሪኽ ተንጥሩና፣ ሓንሳእ ገለ ትብሉና። ክነግረካ እንዶ ስምዐኒ ሕጂ። ክንደይ ኣዋሊልካ ኣለኻ ካብ ንግሆ ክሳብ ሕጂ? ተኣተወኩም። እታ ንምፍላጥ እንዳኣሉ ማለት ከምዚ ክጽሕፎ ከኣ ስለ ዝደለኹ። እ? ክጽሕፎ። ጸሓፋይ ዲኹም? ኣነ ከመይ ደኣ መሰልኩ ጸሓፋይ? ኣነ ዝጸሓፍኩዋ እንደ ደኣ ዝሃለካ ነዞም ቆልዑት ልኽ ገይርዎም ዶ? እሞ ትጽሕፉ ተኾንኩም ደኣ መጽሓፍኩም ዶ ይጽሕፉ? ከምዚ ናተይ ኣብ ሞያይ ትጫረቱ ንኽልምን ገለ ትብሉ ደኣ? እዋ ሓደ እንኾይኑ ንቤት ማሕተም ገለ። ሕጂ ስኒ ብኸምኡ እየ ክልምን እኳ ኢለካ። ዮ። እወ። በሉ ስርሑና። ለማርያም። እንታይ ትጨክን? ንመዓልትስ ክንደይ ኢኻ ትእቱ እብለካ ኣለኹ። ነጊረኩም እኳ እየ። ኣታ እዛ ሰብኣይ እንድሕሪ ትምለስ። 350 400 ኢለኩም ንመዓልቲ። እንታይ ትዛረብ ኣለኻ? እዋይ። ስለ ማርያም። እዋይ፣ ታለይታ። ስለ ዓይኒ ብርኪ። ጀሚርኮ። ስለ ማርያም። ኣብቲ ቦታይ። ማርያም ትሃብካ። ኣታ ሰብኣይ ክደለይ። ስለ ማርያም። ኣታ ኪደለይ፣ እንካ ሕራይ ኪደለይ፣ ኪደለይ። ስለ ማርያም። ኣታ ኪደለይ። ማርያም ትሃብካ። ኣንታ እዚ ቦታ እዩ ኪደለይ። ስለ ማርያም። ኣታ እንካ ሕራይ። ስለ ዓይኒ ብርኪ። ኣታ ዓማዊል እንቶ፣ ኣታ ኪደለይ በጃኻ። ስለ ዓይኒ ብርኪ። እንካ። ኣታ ኪደለይ በጃኻ። ስለ ቅዱሳን። እዋይ ሰብኣይ። ስለ ማርያም። ኣታ በጃኻ በንዓ ኣብዚኣ ስለ ማርያም። እንካ ሰብኣይ ኩለን ከይደን በቃ። ኪደለይ። ስለ ማርያም። ኣታ ኪደለይ በጃኻ። ስለ ማርያም። ኣታ ቦታ እዩ በጃኻ። እዋ። እቡ ሰምዓ። ኣብቲ ሃለሉ ገለ ዓይነት ድምፂ። ንበርያ ከይደ ምልማን መሃረኒ፣ ከመይ ኣተኣታትው፣ ከመይ ኣዋፃፅኦ ብሎ። ዋ! እንታይ ብታይ፣ እታ ነቲ ነዚአን ቅርጥም ቅርጥም ኣቢልካ። ስለ ማርያም፣ ስለ ማርያም። ኣታ ኺደለ በጃኻ። ቻው። ርዳእኻ። በዲእኻኒ እንዲኻ፣ በዲእኻኒ እኮ ኢኻ። ስለ ማርያም፣ ስለ ማርያም፣ ስለ ዓለበርከይ። ኣታ ሙሴ ዲኻ ኣታ? እንታይ ትገብር ኣለኻ? ሶይለ፣ ኣብዚ ሰብ እየ ዝጽበ ዘለኹ። እንታይ? ሰብ ይጽበ ኣለኹ። ሃሎ፣ ሃሎ፣ ጥዑይ ጌርካ ለምኖ። ስለ ማርያም፣ ስለ ዓይኒ ብርኪ በል ኣታ። ስለ ማርያም በል። ሃሎ፣ ኣታ ሃሎ። ስለ ማርያም በል፣ ስለ ማርያም። ኣታ ተኽሎም እዩ። ስማዕ እስኪ። ከምዚ ስለ ማርያም ናልካ ዶ ምጽባይ ኣሎ እዩ? ኣይለምን እየ። እ? ስለ ማርያም ናልካ ዶ ምጽባይ ኣሎ ማርያም፣ እዩ? ማርያም፣ ደርፊ፣ ደርፊ እየ ደርፍ ዘለኹ። ደርፊ ዳ ትጸሊ ከዲኻ ደርፊ ደርፊ ዳ? ሓቅኻ ኢኻ ተኽሎም፣ እዚ እዋን ናይ ቴክኖሎጂ እንድዩ። ሕጂ ረያ፣ ኣብዚኣ ኣላ፣ እዚኣ ኣላ መስምዒት። ተኽሎም እዩ፣ ተኽሎም፣ ተኽሎም፣ ተኽሎም እዩ፣ ኣታ ኢሎምኒ። ኣታ ተረኽቡ ቆልዓ። ሙሴ፣ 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 ስለ ዓይኒ ብርኪ፣ ስለ ዓይኒ ብርኪ፣ ስለ ንእስነት ወይ። ስምዓኒ፣ እንታይ እዩ ክዳንካ? እንታይ እዩ ክዳን? ክዳን እንታይ እዩ? ዕዳጋ ሓራጅ ጸኒሐ፣ ጤፍ ገለ ድዕርያ ተረኸብኩ ከይደ፣ ደሮና ስለ ዝኾነ ኸኣ እዚ ተኸዲነ ከይደ። ደይ፣ ዋ። ስለ ማርያም በሎታ። ኣታ ተኽሎም፣ ኣታ ተኽሎም። ምስ መን ኢኻ ትዛረብ ዘለኻ? እደርፍ እየ ዘለኹ፣ ከስምዓካ ዶ ደርፊ? ደርፊ፣ ደርፊ፣ ላለ ተኽሎም፣ ተኽሎም እየ፣ ተኽሎም እየ። ሕራይ እዚ ክዳን እዚ ክንታይ ክገብር ጌርካ ኢና? ደሮና እንድዩ። ተኽሎም ትፈልጦ ዲኻ? ዕዳጋ ሓራጅ ደሮና እዩ እኮ። ከመይ ኢለ ጽሩይ ክዳን ተኸዲነ ኣደይ ድፍእ ክትብል ውዒላ፣ ንዕኡ ክትሓጽብ ካበይሳ ድፍእ ክትብል? ዋ። ናይ ብሓቂ ኣዴኻስ ከምዚ ኢልካ ሪኣትካ ኣላ? ስራሕ ኣይትበል። ቴፕ ከምጽእ ከይድ ገለ መለ ክኸይድ ከለኹ ደሮና እዩ፣ ከምኡ ኢለ እየ ዝኽደን ትፈልጥ እያ። ኖ፣ ኖ፣ እዚ ገለ ነገር ብልሓት ክህልዎ ኣሎ እምበር ከምዚ ኢልካ ኣነ ርእየካ ኣይፈልጥን እየ። ኣታ ኢዳ ክሰብራ እዛ ኣዴኻ? ኢዳ ከመይ ኢላትካ ነኸነካ ንዓኻ? እሞ እንታይ ገይረ ድየ? እንታይ ጎዲልካ? እንታይ ጎዲልካ ንዓኻ? እንታይ ክጎድለኒ? ክሕግዛ ኢለ ቴፕ ድዕርያ ከምጽእ ኢለ ሓራጅ ክውዒለ። ዋ። ናይ ብሓቂ ሕጂ ኣዴኻ ኣብዚ ከም ዘላ ክትፈልጥ እያ? ትፈልጥዎ እንታይ፣ እዚ እኮ እሳ ከይትደክም፣ ከይትረስሓ፣ ከይትሓጽቦ ኢለ እቲ ጽሩይ ዋ። ደሮና ኮይኑ ኢለ ወረግ። ኖ፣ ኖ። ገለ ነገር ኮንካ ኣለኻ፣ ኣታ ወዲ ብጥዕናኻ የለኻን። ወላ ሓንቲ ኮንኩን። ወታታ ትብል ኣለኻ፣ እንታይ ኮንካ እዩ ትኸውን? ወታታ ደብል ወላ ሓንቲ ኮንኩን። ሓቂ ትዛረብ ነገርካ ኣለኹ ኣነ። ሕጂ ክድውለላ ነዲኻ? ደውለላ። ዋ። እወ። ደዊለ ክጽዋዕ እየ። ደውለላ፣ እንታይ ሓራጅ ከምዚ ከይትፈልጥ እንድያ እሞ፣ እንታይ ተኸዲነ ኸኣ ኣይረኣየትንን። እቲ ጸሊም ድያ ተኸዲነ ኣይረኣየትን፣ እንታይ ተኸዲነ ሓራጅ እየ ጸኒሐ። ሓራጅ ከይድካ ትሓቶም ትኽእል ኢኻ፣ ቴፕ ትገዝእ መጺእ ነይሩ ዝበሎ። ኖ፣ ገለ ብልሓት ክህሉ ኣለዎ። ከምዚ ኢልካ ኣነ ርእየካ ኣይፈልጥን እየ። ቅድሚ ሕጂ ከምኡ ዶ ትገብር? እገብር እየ፣ ኣይረኣኹምን እምበር እገብር እየ፣ ኣይረኣኻን ንስኻ። ዋ። እወ። በል ስማዕ። ኣነ ሕጂ ከምዚኣ ኢለ ኣይገድፈካን እየ፣ ክመልኣካ እየ፣ ክወስደካ። ናበይ? ንገዛኻ ክወስደካ እየ። ቴፕ ኣይረኸብኩን፣ ቴፕ ሒዘ እየ ዝመጽእ። ድዕረ ቴፕ ሒዘ ክመጽእ። ኣታ ቆልዓ፣ እወ። ድዕረ ቴፕ ስኢንካ ካብ መሊእኒ ኣለዋ ገዛኻ። የለን፣ የለን፣ ወላ ሓንቲ ኩለን ኣዕርየን እየ። መዓት ግዜ ኣለኒ፣ ኣዕርየን እየ። ነዴ ዋላ ሕተታ መዓት ኣዕርየ፣ መዓት እየ ዝሕግዛ። ዋ። ሽግር። ኖ፣ ኖ። እዚ ገለ ነገር ክኸውን ኣለካ እስኻ። ዋላ ሓንቲ ይኮንኩን ተኽሎም። ንዓንዶ ሕለፍ ግዳ፣ ዋላ ደሓን ሓንቲ ምሸት ይኮንኩን። ክመጽእ እየ ገዛኻ። ምጻእ። እዛ ጉዳይ ከጻርየ እየ፣ ነዴኻ ኸኣ ክነግራ እየ፣ ክነግራ። ንገራ፣ ንገራ። ዋላ ሓንቲ ይኮንኩን፣ ሕለፍ ግዳ ትሓልፍ ተኾንካ። ኣታ ከብድኻ ዝበልዕ ጌርካ ለምኖ። ኣይ፣ ካብ ተኽሎም ዲኻ? ተኽሎም ተኾይኑስ ይትረፍካ ዝሓወይ፣ ይትረፍካ። ዋይ፣ ዋይ ኣዋሪድኒ። ኣታ ተኽሎሚታ፣ ኣታ ተኽሎሚታ፣ ኣታ መጺካ፣ ኣታ ተኽሎሚታ፣ ኣታ መጺካ፣ ተኽሎም እዩ። ከመይ ውዒልካ? እግዚኣብሔር ይመስገን፣ እግዚኣብሔር ይመስገን። ቆልዓ እንድዩ እዚኣሲ፣ እ? ኣለኻ፣ ኣብ ኣለኻ እምበኣር? ኣለኹ፣ ኣለኹ። እንታይ ደኣ ጠፊእካ ኸ? ኣለኹ ደሓን፣ ኣለኹ። ዋይ በርሀ። ኣይትጥፋእ ኢኻ። ኣመል በርሀ ዘለኻ ደኣ፣ ገለ፣ እ? ደሓን በል፣ ደሓን። ተረዲኡኒ ኣሎ፣ ደሓን በርሀ ሓወይ፣ ተረዲኡኒ ኣሎ። ሕራይ፣ ሕራይ። ተረዲኡኒ ኣሎ፣ ደሓን፣ ብሩኽ መዓልቲ። ሕራይ። ሕራይ ተኽሎመይ። ኣይትጥፋእ ኢኻ ተኽሎመይ። ሙሴ ወደይ፣ ከመይ ውዒልካ? ማማይ፣ ከመይ ውዒልኪ? ደሓን ዶ ውዒልካ? እውይ። እግዚኣብሔር ይመስገን። እንታይ ደኣ ደኺምኪ ዲኺ ማማ? ደኺመ። ጸሓይ ዘላኸ ኣብ ሰመን መስበስትኻ እያ በቃ። ደሓን ዶ ውዒልካ? ይመስገን ማማይ። በሊዕኻ ዶ? በሊዐ፣ በሊዐ ማማ። እንታይ እዚ? ሰልዲ 500። ናይ ምንታይ? ካበይ ኣምጺኻዮ? ናይታ ቴፕ ክዕርያ ገለ ዘቐነኹ። ናታ፣ ናይዛ ቴፕ ገለ ክዕርያ ዘቐነኹ ማማይ። ኣየነይቲ ቴፕ? ምሽ ኣብዚ ገልጠም ከቢልኪ ቀኒኺ? ኣንታ፣ እታ ኣረጊት ቴፕ ኣብዚኣ ሓኾት ትብላ ዝነበርካ? ንሳ ድያ? ወሳ። ንሳ ደኣ 500 ዋጋ ዘይተውጽእሲ የዐሪኻልና ኢሎም 500 ክህቡኻ ከመይ ገይሮም? ኣቲ ማማየ፣ ትርእይኒ እንዲኺ ደለኺ ገልጠም ኣብል፣ ንሳ ዕርያ ካልእ ዕሪ። ሓገዝ ዝኾነኪ ሕዝዮ ጥራይ፣ ዋእ። ሓቂ። ሓቂ ተዛረብ ሙሴ ወደይ፣ ከይተሕርቐኒ ሓቂ ተዛረብ። ሓቂ ተዛረብ፣ ካበይ ኣምጺኻዮ እዚ ገንዘብ? ሰሪሐዮ። ማማ፣ ክንዲ ተሓገዝኩኺ። ኣይኣምነካን እየ። ኣይኣምነካን እየ። ለንቅነ ኣካይዳኻ ዋላ ባህ ይብለኒ ቀንየ። እወ። ምስ መን ዲኻ ክትከይድ ቀኒኻ? ምስ መን ክትከይድ ቀኒኻ? መን ድዩ መመጺኡ ክወስደካ ቀኒኻ ኣብዚ ገዛ? በርሀ። በርሀሲ ብሓቂ ኣሚንካዮ ዲኻ ምስ በርሀ ትኸይድ ዘለኻ? ኣሚነዮ እዋ፣ ከም በርሀ ጥዕም ዘሎ እዩ። ኣይ፣ ክጻወተልካ እባ ደኣ፣ ክጻወተልካ ኣብቲ ናቱ መደብ ከእትወካ፣ ኣብቲ ናቱ ስርቂ ከእትወካ። ኣቲ ማማ ሱቕ ኢልኪ ክስታይ ኣይትኹኒ። ከም በርሀ ለዋህ የለ፣ የዘናግዐኒ፣ የውፅአኒ፣ ገዛ እስከ ዓቕልኻ ከይፀበካ ንዓናይ ከዛውረካ እናበለ ደፊእኒ ይኸይድ። ዋእ። ክላገጸልካ፣ ክጻወተልካ ስለ ዝደለየ እምበር ሓልዩልካ ከይመስለካ። ኣንታ በርሀ ደኣ ሰራቒ፣ ሌባ፣ መዳናገሪ፣ ነዛ ከባቢ ኣንቁር ኣቢልዋ ደሎ እሱ ዶ ኣይኮነን? ኣቲ ማማ መስኪን ከም በርሀ የለን ኣቲ ማማ። ኣታ ስቕ በል፣ ስቕ በል፣ ንስኻ ኮንካ ንዓይ ክትነግረኒ። ኣታ፣ ኣታ፣ ኣታ ኣነ ንዓኻ ከርተት ኢለ ዘዕብየካ ዘለኹሲ፣ እዚ ኸማን ኣይትርእን? ፈቐዶ ጸሓይን ንፋስን ከርተት እናበልኩ እናፈለጥካ፣ ስርሐይ እናፈለጥካስ፣ ኣብ ዘይደለየ ነገር ክትዋፈር? ማማ፣ ኣብ ዝኾነ ስቕ በል፣ ማማ ኣይትበለኒ። ማማ ኣይትበለኒ። ኣንታ፣ ቁሩብ፣ ቁሩብ ኣይትሓስብን ዲኻ? ኣነ ንመን እንድየ ከርተት ዝብል ዘለኹ ፈቐዶ ጸሓይን ንፋስን? ንዓኻ ክብል ዶ ኣይኮንኩን? ኣቲ ማማየ፣ ከም በርሀ ጥዕም ሰብ ኣንታ የለን። ስቕ በል። ብዛዕባ በርሀ እስኻ ንዓይ ትነግረንን ኢኻ። በርሀ ኣነ ጽቡቕ ገይረ እየ ዝፈልጦ። ብሓደ ኢና ዓቢና። በርሀ ኸኣ ብዘይ ረብሓ ናባኻ ክቐርብ ከም ዘይክእል ጽቡቕ ገይረ እፈልጥ እየ። ምስ ረብሑ እዩ ድጓዓዝ ንሱ። ንፋስ ክትዛወር ንዓናይ ንፋስ ትወስድ፣ ገዛ ተዓጺኻ ሙሉእ መዓልቲ እንዳበለ እዩ ደውፀኒ እቲ ማማ። ኣታ ስቕ በል፣ ክብለጸልካ ስለ ዝደለየ። ፈቲካ መሲልካ? ብዘይ ረብሓ ኣይጓዓዝን እዩ በርሀ እብለካ ኣለኹ ኣነ ኸኣ። ሓቅኻ ግን ንስኻ። ሓቅኻ። ንበርሀ ኣሚንካ ካልእ መዘናኻ ኣይኮነን። መዛኑኻ ስኢንካ ዋላ በይንኻ ተነፊስካ ዘይትመጽእ። እሱ እኮ ሰራቒ እዩ፣ ትፈልጦ ዲኻ? ኣቲ ማማ ኣይሰርቕን እዩ። በርሀ ኣይሰርቕን እዩ። ስርቂ እኳ ኣይፈቱ፣ ሰረቕቲ ተርኢ እንድዩ። እዚኦም ሌባ። ኣይ፣ ሰባል ሓሳዊ ከምስል፣ ከእምነካ ንዓኻ። ምርኣ ኣንዲዋ ደሎ ገዛውቲ ንሱ እንዲ ግዲ። ግደፍ። ግደፍ ሙሴ ወደይ። መስሓቕ ሰብ፣ መስሓቕ ጎረባብቲ ከይትገብረኒ፣ መዛረቢ ሰብ ከይትገብረኒ ግደፍ እብለካ ኣለኹ። ናብ በርሀ ገጽካ ኣይትቕረብ። ኣቲ ማማ ኣይትሻቐሊ ጥራይ። ዋላ ሓንቲ ኣይትሻቐሊ በጃኺ። ስቕ በል ኣይትዛረበኒ። ካብ በርሀ ርሓቕ። ካብ በርሀ ርሓቕ ኢለካ ኣለኹ፣ እንካ ሰልድኻ። ኣቲ ማማ። ቆልዓ ጽቡቕ ስራሕ እኮ እየ እዚኣ ጀሚረ፣ ጽቡቕ ስራሕ። ገርመካ እዩ። ከምዚ ጽቡቕ ስራሕ እኮ እዩ ዝረኣየኒ። ሰላም። ኣበይ ደኣ ሌላ ትፈልጦ? ሰብ ደኣ ኣበይ ይፈልጦ ዶ በሃሊ፣ እንታ ገጽ ደኣ ኣብ ዝኾነ፣ ማለትሲ፣ ኣብ ዝኾነ ሰብ እኮ ክትፈልጦ ትኽእል ኢኻ ዝወደይ። እወ፣ ኣብ ገለ ግን ከምዚ ጽቡቕ ገይረስ ርእየኩም ኣለኹ። እወ፣ ኖ፣ ኖ። ደሓር ገጸይ ከኣ ከምዚ ክስታይ እኮ እዩ፣ ከምዚ ናይ ህዝቢ ይብለካ። ዝኾነ ሰብሲ ዓለም ለኻዊ እዩ እቲ ገጸይ። ግጥሚ ዜማ እንዲ ገጹ። ዳርጋ እዩ፣ ዳርጋ እዩ ክትብሎ ትኽእል ዝወደይ። ኣሃ፣ ሓቀይ ነቲ ለማናይ ሓደ ግዜ ክትኽብሉ ዶ ርእየኩም ነይረ? ክንደይ ለማኖ ድየ ተኺበ እንታ ድራረይ፣ ክንደይ ለማኖ እሞ ክብል እየ። ብዊልቸር ገለ ድኸይድ? ኦይ፣ እቲ መንእሰይ ከደንግጸካ መዓት ቆልዓ። እሞ መንእሰይ ክልም እንዳተባብዐኩም፣ መንእሰይ ከኣ ትብለኩም ቁሩብ? እሞ እንታይ ደኣ ክኸውን ደኣ፣ ኣእጋሩ ሰንኪሉ ኣብ ዊልቸር ኮይኑ ዝበልዖን ዝሰትዮን ተስኢኑ ደኣ ምትኳፍ ደኣ ጸጋ ዶ ኣይኮነን? እሞ እንታይ ቁሩብ ስንክልና እኮ ኣብ እግሪ እምበር ኣብ ርእሲ ኣይኮነን። ኖ፣ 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 ኖ። ምትኳፍ እንታይ መሲልካ ክነግረካ? ወላ ሓንቲ ይመስለኒ። ኖ፣ ኖ፣ ምትኳፍ ማብ ዝሃበ ዕጽፊ ገይሩ እዩ ዝምለሶ። ከምኡ ዘይኮነ፣ እስኹም ግን ንኽሰርሑ ከተተባብዕዎም ደኣ እምበር ንኽልምኑስ እዚ ምትብባዕ ኣይኮነን። መሊስኩም እዮም ተልምስዎም ዘለኹም። ዝወደይ፣ ደሓን ዲኻ ደኣ ክንድዚ ንጎ ምድሪ ወደቓ ትወድቀኒ? ኖ፣ ኖ፣ ወደቓ ኣይኮነን እዚ። ንእግረ መገደይ ይምዕደኩም እንድየ ዘለኹ። ኣብኡ ከለኹምስ ቁሩብሲ፣ እስኹምስ ዓቢ ሰብኣይ ኢኹም፣ ኖ? መንእሰያት ተተባብዑ ግባእኩም ደኣ እምበር መሊስኩም መንእሰያት ከተልምሱ። ንዓባ ክነግረካ፣ ስለ ማርያም ኢልኒ፣ ስለ ዓይኒ በርኪ ኢልኒ፣ እንታይ ደኣ ክገብሮ ነይርኒ? ክተኽበሉ ይነበረኒ ወላስ ክተኽቦ ነይርኒ? ከምኡ ደይኮነ፣ ካልእ ትረፍ ግን ቁሩብ ደይትሰርሕ ኢልኩምሲ ናይ ስራሕ መንፈስ ከም ዝህልዎ ክትገብሩ ነይርኩም። ሓቀይ እንደ? ደሓር እዚ ማዕዳ ስቕ ኢልካ ዶ ርከብ እዩ? ንዝተረኽበ ሰብ ስቕ ኢልና እኮ ኣይኮናን ንምዕድ። ስለ ዝረኣኹም ሕማቕ ክትገብሩ እየ ድምዕደኩም ዘለኹ። እንታይ ትሰርሕ ንስኻ? ኣነ? እወ። ረእዩኒ እስከ፣ ኣነ ደኣ ወይ ንስኻሲ ፍሉጥ በዓል ትካል ገለ ኢኻ ትመስል። ዳምዳም እየ ድብል። ኣቤት። ዳምዳም። እዚ ተኸዲንካስ ዳምዳም? እወ፣ እቲ ስራሕ ከመይ መሲልኩም? ዳምዳም እንድዩ። ኣብዚ ከባቢ ሹቕ ገለ መለ ኣሎ፣ ኣብቲ ዳ ቤት ሙዚቃታት፣ ዝተፈላለየ ትካላት ባኮታት ኣሎ። ኮሚታት ገለ ይኣኻኽብ። ዋይ፣ ወይ በዓል ባድላ ባኮ። ዋ፣ ንዓንዲ ክነግረካ፣ ንባዕልኻ ርእስኻ ደይለወጥካሲ ሰባት ክትምዕድ ግን ከመይ ይወርደልካ ወደይ? ከመይ ይወርደልካ? ደሓን እኮ ማዕዳ እኮ ይክፈሎን እዩ። ዋላ ኣይትግበሮ ንሰባት ተማዓድካ እንታይ ጸገም ኣለዎ? ዶ? እወ። እስኹም ከ እንታይ ዲኹም ትሰርሑ? ኣነ ይድልል እየ ዝወደይ፣ ደላላይ እየ። እንታይ ትድልሉ ማለት እዩ? ገዛ፣ ድኳን፣ መካይን፣ ድካረ፣ ኩሉ ነገር ድካረ ይድልል እሞ ዝወደይ። ዋይ፣ ዋይ፣ ጽቡቕ ኣጋጣሚ። እሞ ኣብኣ ከለኹም ደኣ ገዛ እንደ ደኣ ተሸጊረ ኣለኹ። ገዛ ደኣ ደይትረኽቡለይ። ይርዳእኻ ዝወደይ፣ ሰብ ክሰርሕ እዩ ዘለዎ፣ መንእሰይ ክርህጽ እዩ ዘለዎ። ሰብ መንእሰይ ከማኻ ርእሱ በሊሕ ክሰርሕ እዩ ዘለዎ። ሕራይ? ሕራይ? ኣቱም ኣያ በጃኹም፣ ገዛ እኮ ተሸጊረ ኮይነ እምበር ኣነ እኮ ደሓን እየ፣ ናይ ብዙሕ ጸገምሲ የብለይን። ይርዳእኻ እኮ ኢለካ፣ ይርዳእ። ንዓኻ ዝኸውን ገዛ የብልናን ዝወደይ። ደሓር መንእሰይ ሰሪሕኻ፣ ሰሪሕኻ ባዕልኻ ገዛ ትገዝእ። ሕራይ? ነቲ ስንኩል ምሽ ከምኡ ኢኻ ኢልካዮ? ደይትሰርሕ፣ ደይትሽቅጥ ዶ ኢልካዮ ሓቀይ? ወሳስ ግና እሞ እንታይ እሞ ክሰርሕ ኣነ ኸኣ? ስራሕ እንድየ ስኢነ ማለትሲ፣ እንታይ እሞ ክንሰርሕ ኢና? ደሓን። ሕጂ እስኻ ወይ ትካል ከፊትካ ናይ ማዕዳ፣ ማዕዳ ትካል ዝብል ክፈት ኢኻ ዝወደይ። ሕራይ? ብሩኽ መዓልቲ። እሞ ኣይትጥፋእ። ጽንሑ፣ ጽንሑ ባያ። ማለትሲ ስራሕ እኮ ገለ ምሰራሕኩ ነይረ፣ ግን ዋላ ክልምን ዶ ደኣ? ጽቡቕ፣ ጽቡቕ። ከምዚ ኢልካ ኸኣ ናትካ ደረጃ ናይ ምልማን ኣሎ። ኣብ ዋይፋይ፣ ኣብ ዋይፋይ ብደገ ለመና። ዋይፋይ ጌርካ። ኣብዚ ዲጂታል ልመና። ዲጂታል ለማኒ ንስኻ ትመስል ደኣ። እሞ ከመይ ጌርና ጎደና ክነውጸካ? እሞ ኣቱም ኣያ ረእዩኒ እስኪ። ኣነ ደኣ ክልጠላዕ መንእሰይ፣ እዚ ኩሉ ግርማ ሒዘስ ኣነ ክልምን? ዋ፣ ተኾንኩም ደኣ ወደ። ኣንታ ሕጂ እውን እኮ ትልምን ኢኻ ዘለኻ፣ ይርዳእኻ እኮ ኢለካ። ኣቱም ኣያ ቁሩብ ንእሽተይ። ግብ ከብለካ ተኣለ። ሰብ ረኺበ ኢልካ ትምዕድ። ጎጃም፣ ቅርሺ ደይብልካ፣ ሰነፍ። ድርባይ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.ወጋሕታ www.zahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ታመኩሽ፣ ከመይ ቀኒኻ? እንታይ ደኣ ጠፊእኻ ደኣ? በረ፣ ኣይጠዓመንን ቀኒኹ። ንስኻ ደኣ ኣንታ መጎስ ሓወይ፣ መዓስ ከ ጥዒምካ ፈልጥ ኣንታ መጎስ? መዓስ ከ ጥዒምካ ፈልጥ? በረ። እወ። ስቑልካ ጀሚርካ ሰሚዐ። እወ፣ እወ፣ ስቑልካ ንሸቓቕጥ እንታይ ደኣ ከምዚ ክርቢት፣ ቅንፍር፣ በረኪና፣ ዶ? ኣቸቶ፣ ቫዘሊን ንሸይጥ፣ እወ፣ ከምኡ ጽቡቕ ኣለና ደሓና። በረኸልኛ። እወ። በጺሕኒ በረ ሓወይ። እንታይ ብጸ-? በጺሕኒ ካምፓኒ ከፊት ኢሎም። ካምፓኒ? ካምፓኒ። ዋ፣ መጎስ፣ ንዓባ ካምፓኒ ደኣ እሞ ንስኹም ኢኹም ከፊትኩሞ ብካምባና እምበር ንሕና ደኣ ኣበይ ረኺብናዮ ኣንታ? ኣንታ ኣይ መጎስ። በረ፣ ኣይ በረ ቀልደኛ። ትኪ ደይብላ ፋብሪካ ኣጥሪኻ፣ ግብሪ ትኸፍለሉ፣ ወጻኢታት ኣይተውጸሉ፣ ኣይትርህጸሉ፣ ሓንቲ ኢኻ ትኸፍለላ፣ ንሳ ኸዓ ሓጢኣት እያ። እንታይ ድዩ ረኺብኩም እዞም ኩላኹም ቤተሰብ፣ እዞም ቀረብተይ ብዛዕባይ ሕማቕ ትዛረቡ ዘለኹም? ሕማቕ ዶ ኣይኮነ? ተኽሎም ረኺበዮ። ድዛረቦ ይፈልጥን፣ ድዛረቦ ይፈልጥን። በርሀ ዝገብሮ ዘሎ ግብሪ፣ ግብሪ ኣይኮነን ኢሉ። ኣነ? ኣነ ደኣ እንታይ ገይረ እንታ መጎስ ሓወይ? ሰሪሐ፣ ርሂጸ፣ ገዛይ ዝኣሊ ሰብኣይስ እንታይ ገይረ ኣነ? ኣይ በርሀ፣ ጸገማት ናይ ሰባት እናደለኻሲ ከም ቦኖ ኢልካ ለማኖ ካብኦም፣ ቢልዓክስ ካብኦም ንፍርቂ ኣቲኻ ትቃጠብ ኣለኻ፣ ሃ? እንታይ ኣንቱም ሰባት፣ ወረ ክትኣርዩ ዲኹም ትድቅሱ? ኣስመራስ ትድቅሱ ዶ? ወረ ዲኹም ትኣርዩ ትውዕሉ? ኣታ ዓለም ብዓለም ፈልጥዎ ተግባራትካ። ዓለም ብዓለም። ና፣ መጎስ ሓወይ፣ ኣነ ቦማ ከምቢንካ ገዛ ክራይካ ትኸፍል። ቁሩብ፣ ቁሩብ ኣይትሓፍርን። ከመይ ዓይነት ብሪላንት ዝኾንካ ተንኮለኛ ሰብኣይ ኢኻ ሓወይ። ዋ። ንኽፋእሲ ውዒልካ ትሓድረላ። ዋ። ንስኹም ከ ንወረ ውዒልኩም ትሓድርሉ ደይኮንኩምን ዘለኹም ኣንታ መጎስ? ደይኮነ ብረ። ንስኻስ ኣበይ ተርክበሉ? መዓልታዊ ውረቅ እናሰተኻስ ወረስ መን እዩ ዝነግረካ? ክፉእ ግብሪ ደኣ ሕባድ። ዶ? ደይባ። በል ፈቲኻ ጸሊእኻ ስራሕ እዩ እሱ። ዕዮ እዩ። ሃ፣ ብጸገማት ናይ ሰባት፣ ብተፈጥሮኣዊ ጸገማት ጌርካስ ገንዘብ ክትምእርር? ኣታ ንሱ ይኮነን፣ ንዓባ ክንነግረካ ኣታ መጉሻ፣ ሰብ ይሰርሕ፣ ይርህጽ፣ ይበልዕ። እንታይ እሞ ርሂጽካ እስኻ? ምሰም ከ ተኾለ፣ ተኾለ ጥንቅልካ። ኣበይ እሞ? እሶም ድለመንዎ ምስኦም ከይድካ ፍርቂ ትወስድ ኣላ። ዘረባ ኣይትግበር፣ ስቕ ኢልካ ካልእ ኣለና ስራሕ። ስቕ ኢልካ ዘረባ ኣይትግበር። ዋ፣ ጥዑይ ድዩ እዚ ሰብኣይ? ጥዕና ኣለዎ ድዩ? ሓደ ረሳሕ ሰብ ኢኻ። እ? ረሳሕ ኢኻ። ብራይ ፈል። ዋ። ወ? ከዕፍረካ እየ መጎስ ሓወይ፣ ከዕፍረካ። ሱሳየ ንማዓንጣኺ። ዋ። ኣነ ተኽሎም ኮይነ ደ ስማዕካ ዳ? ተኽሎም ኣይሽ። ተኽሎም፣ ተኽሎም ዳ ይሓይሽ ጽፉፍ ጭዋ። ከምዚ ናትካ ዶ ዳ ማሕሽ? እሱ ጭዋ፣ እስኻን ጭዋ። ሓቀይ? ጽቡቕ፣ ጽቡቕ እምበር፣ ጽቡቕ፣ ጽቡቕ ትፋለጡ። ስምዓኒ፣ እታ ተንኮለኛ ሰብኣይ። ኣብ 50። 50? ንምንታይ ረኽበካ 50? ዋ፣ ፎኑ በርሄ ኣየለን፣ ወረ ክልቕልቓ እየ። እሞ እስኻስ ደይ ትልምን ኢኻ ዘለኻ፣ ኩሉ ሓደ እንዳኣሉ። ኣይኮነን፣ ምስጢር እየ ጅሆ ሒዘ ዘለኹ። መልሓስ። ታብኡ ከለኻ ንቑጸር። እንካ። 20 ወስኸሉ። እ? 20 ወስኸሉ። እንካ። 100 ግበሮ። ዋ፣ መጓስ፣ ክትራኒ እዚ፣ ክትራኒ ይብለካ ኣለኹ። 100 ግበሮ ብርሀ፣ ኣነ ኣየለን ካብ ደገ፣ ካብ ደገ ደው ኢሎም ከም ትፍፈን ክገብረካ እየ፣ ትፈልጠኒ ኢኻ። ኣነ ሕጂ ሂበካ እንድየ 100 እንታ መጎስ ሓወይ፣ ኣብ ዝኾነ ኸዓ ክህበካ እየ እኮ። ጆርናታ፣ ጆርናታ፣ ችኳንታ ሰልዕ። ሕራይ፣ ሰሊዐልካ ኣለኹ፣ ሰሊዐልካ ኣለኹ። ጥራይ እታ ወረ ስላዕ ጌርካ ኣለያ፣ ስላዕ ጌርካ ኣለያ መጎስ ሓወይ። እዚኣ ስራሕ ከገደፍካያ፣ መጎስ ገዲፍካ ማለት ዘበት። ኣጆኻ፣ ኣጆኻ። ተማቒልካ ምብላዕ ኢኻ ጽቡቕ። እወ፣ ሕለፍ በል፣ ከይትወድቕ፣ ከይትዕንቀፍ። ኣብ ሳልስቲ፣ ሳልስቲ ኸኣ ናይታ ዝወዓልናያ ጆርናታ ኣታዊ ናባይ። እ? ናይታ ዝወዓልካያ ጆርናታስ ኣታዊ ናባይ። ኣየዋጸካን? ክትገድፎ ትኽእል። ክመልሰልካ? ደይበልኩ እንታ መጎስ። እሞ ሕሰበላ እዚኣ። ከይደ ኣለኹ ብሬ። ብሬ ተንኮለኛ። ባ፣ ምሳኻ ደላ ብሬ፣ ብሪላንት እኮ ኢኻ፣ ብሪላንት። ንተንኮል ውዒልካ ትሓድረሉስ ሰብኣይ ኢኻ። ሰበይቲ ድያ ትነግር ዘላ? መን እዩ ሰውርየ ከይሰውር? ዓርካ ሮጌ፣ ደሓን ዲኺ ደኣ? ደልየኪ ኣለኹ ምስ በልክኒሲ፣ እዛ ልበይ እኮ ሙሉቕ ኢለ፣ ኣነ ኸዓ ከምዚ ዘይክእል። እንታይ ተረኺቡ ደኣ? ደሓን እየ። ደሓን ከኣ ኣይኮንኩን። እሞ ሓረጉ ከምዚ እንደ በልኒ ኣነ ኸዓ ቅስን ክብል። እንታይ እሞ ክብለኪ? ኣነ ናትኪ ክብረት እዩ ሒዙኒ። ናትኪ ክብረት እዩ ሒዙኒ እምበር ኣብ ካልእ ምበጻሕኩ። ብዛዕባ ምንታይ? ወላ ሓንቲ እኮ ኣይነገርክንን ዘለኺ ሓረጉ ሓፍተይ። ብዛዕባ በርሀ ሰብኣይኪ። ዋይ፣ በስመ ኣብ መንፈስ ቅዱስ። እንታይ ጌርኪ? እንታይ ከ ዘይገብር? ተለቂሑልኪ ድዩ? ምልቃሕ ደኣ ንቡር እንድዩ። እንታይ ደኣ? ካብ ንቡር ወጻኢ እምበር፣ ካብ ንቡር ወጻኢ። እዚ ነውራም ሰብኣይኪ ዘይገብሮ የብሉን። ኣቲ ሓረጉ ሓፍተይ ንገርኒ ዶ፣ ኣነ ኸዓ እዚ ከምዚ ነገር ልበይ ቅልውልው ደብለኒ። ከምዚ እሞ በለኒ ምሳኺ ኮይነ ኸዓ ኣነ። ኣንቲ ኣነ ንዓኺ ተሰኪፈ ናትኪ ሓልዮት ሓሲበ እየ እምበረይ ጠልጠል መበልክዎ። ጠልጠል ከኣ ከብሎ እየ እንዳ ብሕጊ። ክሳብ ሕጊ ደብጽሕ ደኣ። ዋይ፣ እንታይ እዩ ገይሩ ኮይኑ? ኣቲ በዚ ሓደ ወደይ ክጻወት፣ በዚ ሓደ ወደይ፣ ንወደይ ሕማቕ ትምህርቲ ይምህሮ ኣሎ። ዋይ። ሕማቕ ትምህርቲ። ኣቦኡ ደኣ ክልተ ክንዲ ጽቡቕ ድመርስ ሕማቕ። እንታይ እዩ ገይርዎ? ኣቲ እንታይ ከ ይገብር? ኣቲ ክትዛረበሉ እኳ እዩ ዘሕፍር እዚ። ክትዛረበሉ እኳ እዩ ዘሕፍር። ኣቲ ጸገሙ ርእዩስ፣ ንዓለም ምን ኢሉ ብጽርግያ ክዝርግሖ? እዚ ሃየንታ ኣይኮነን? ሃየንታን ፈረቓን እምበር እዚ ደኣ። ሃየንታን ፈረቓን። እሞ ኸዓ ናብ ወድኺ ኸዓ መጺኡ ሕጂ። ይገርም። ኣነስ እንታይ እየ ዝገብሮ? ኣነ ተዛሪበ እየ። ተዛሪበ ረብሪበ እየ። ኣፈይ ደም ወፂኡ። እንታይ እሞ ክብሎ? እሞ ሕጂ ኣነ ናተይ ዝገብሮ ኣለኒ። ኣነ ጽባሕ ንግሆ ናይ ክሲ ወረቐት ከምጸሉ እየ። መጸዋዕታ። ደለኽ ግበሪ። እዋ። ደለኽ ግበሪ ሓረጉ ሓፍተይ። ይግብኦ እዩ። ተተኣሰረ ግብኦ፣ ተተቐጥዐ ግብኦ፣ ድላዮም ግበሮ። ጽቡቕ። ካብ ርእሰይ ኣውሪደ ኣነ ድላይ ክግበር ሓረጉ ሓፍተይ። ጽቡቕ፣ ኣነ ደኣ ንዓኺ እየ ተሰኪፈ። ደሰክፍ ነገር የብሉን። ካብ ውላድኪ ንላዕሊ እሞ እንታይ ክመጸኪ? ካብ ውላድኪ ንላዕሊ እንታይ ክመጸኪ? ዝመጸኒ የብሉን። ዋ፣ እዚ ንላዕሊ ንታሕትን ኢልኪ እንዳ ኣለኽዮ እኮ ንዓኺ ዘይከፍኣክስ ንዑ እንታይ ከፊእዎ? እንድዒ፣ እንድዒ። እሞ ኸዓ ለምን? እቲ ወደይ እኮ ጥበበኛ እዩ። ጥበበኛ። ሰሪሑ እኮ ዝበልዕ። ኣብዛ ገዝኡ ኮይኑ እኮ ደይሰርሖ የብሉን። እወ፣ ፈልጦ እንዴ? እሱ ግን ንንፋስ ኣውፂእዎ። ንንፋስ ኣውፂኡ ከለምኖ ውዕል። እሞ ኸዓ ዘዝለመኖ ኸዓ ወደይ ይጥቀመሉ መሲልኪ? ሰብኣይኪ እዩ ዝወስዶ። ፈልጥ፣ ፈልጥ፣ ዋይ። ሰብኣይኪ እዩ ዝወስዶ። ፈልጥ ሓረጉ ሓፍተይ። ኣነ ደኣ እሞ ውሽጢ ሕሩር፣ ውሽጢ ሕሩር እኳ እየ ዘለኹ። እዛ ከብደይ እንኳዕ ግልህ ኣቢልኪ ከፊትኪ ትርእያ። እንታይ እሞ ክገብር? እንታይ እሞ ክገብር? ሰብኣይ ሓይሎምኒ። ዘረባ ሰብ ምስማዕ ኣብዮም። ሕጂ ኸዓ ሓረጉ ሓፍተይ ከምዛ ትብልያ እንድያ። ብኣይ ወገን ስኽፍ ኣይበልኪ። ኣብ ደለ ክብጽሒ ደለ ክግበርዮ። ልዕሊ ውላድኪ ድመጸኪ የለን። የብለይ። ውላድ መመስለምን መኸስተንን እዩ። እወ። ብውላድካ ድመጸካ ከዓኒ በቃ። ወላ ህይወትካ እውን ትሓልፍ ኢኻ። ትሓልፍ። በቃ። ትሓልፍ። ዝደለ ክግበሪ። ምኽንያቱ እቲ ወደይ ከዓ ጥዑም ጥዒምዎ ከይስዕርር እታ ኣብዚኣ ኮይኑ ሓርኮትኮት ድብላ ሰሪሑ ክበልዕ ደልዮ ኣብ ሕጊ ከብጽሕ እየ። ኣብጽሕዮ። እዚኣ ከይትቕየምኒ። ኣብጽሕዮ። እወ። ከይትቕየምኒ። እዋይ ዝነውራም እዚ ሲ፣ እዋይ ዝነውራም እዚ። ኣነ ተዛሪበ እንዴ፣ ኣነ ተዛሪበ እንዴ፣ ኣብ ወዲ ክልበጽሐ ደኣ ኣይመሰለንን እምበር፣ ዘረባ ደኣ ሰሚዐዮ እኳ እየ። ተዛሪበ ሕደግ፣ ግደፍ፣ ግደፍ ትገብሮ ዘለኻ ግብሪ ኣይኮነን፣ ግደፍ ኢለ፣ ግን ሰማዒ ስኢነ። ሰማዒ እዝኒ የብሉን። እዋ። ንዓይ ብሕልፊ ንዒቕኒ እዩ። ከመይ ኢሉ ክሰምዕ? ኣንቲ በቲ ዝገብሮ ርእዩ እኳ ንፉዕ ዝወደይ ኣጆኻ ኢሉ ከተባብዖ እዩ ዝግብኦ። ኦይ። ኖ ናብ ሕማቕ ክወስዶ። ኣንቲ ኣብቲ ቅኑዕ ናብ ሕማቕ። ከምኡ እንድዩ። ንባዕሉ ስራሕ ስለ ዘይፈቱ ኣብ ከምኡ ኣትዩ። እምበር ኣነ እንዲ ደኣ ከርተት ኢለ ዝሰርሕ ዘለኹ። ትፈልጢ እንዲኺ ስራሐይ ትፈልጢ እንዲኺ። እፈልጥ። እሞ እንታይ ደኣ? እፈልጥ። እሞ እንታይ እሞ ክንብል ኢና? እንታይ እሞ ክንብል ኢና? እፈልጥ። እዋይ። ወረ ካበይ መፂሉ እዚ ሰይጣናዊ ሓሳብ? ወይ። እዚ ኮነን ካልእ ሓስብ። እንትርፎ ክፋእ እንታይ ኣለዎ ድዩ? ኣብቲ ርእሱ እኮ ጋኒን እኮ እዩ ተሰቒሉ ዘሎ። በስመ ኣብ። ምስ ልቡን ኣእምሮኡን እኮ ኣይኮነን። በስመ ኣብ ወመንፈስ ቅዱስ፣ ምሕረት የውርደልኪ። ጸላኢና፣ ኣሜን። ኣኽኣሎ ሃብኪ። ኣሜን፣ ኣሜን። ኣኽኣሎ ሃብኪ። ኣሜን፣ እዚኣስ ንዓይ ቀንዲ። ኣይትከኣልን እያ። እወ። ኣይትከኣልን። ከመይ ኢላ ክትከኣል? ሰብሲ ሰሪሑ ነብር እምበር እንታይ ማለት እዩ? ንምንታይ ኢኸ? ሰብሲ ዓቕሚ ስኢኑ፣ ተደኒሱ፣ ምኽኣል ስኢኑስ እስከ ሕራይ። እወ። እምበር ኣባይ ናይ ገጽ ሰብ ርአ። ጥዑም ድዩ ገጽ ሰብ ክትሪኦስ? እንታይ ክጥዕም ደኣ? ኣሽንኳይ ዶ ስለ ማርያም ኢልካ ክትልምኖሲ፣ ንሰብሲ እዚኣ ሃበኒ እሞ ክመልሰልካ ኢልካ ከማን ኣይትለምኖ። ግን እንታይ እሞ ክንብል ኢና? እዚ ነውራም እዩ፣ ነውራም። ነውራም በቃ። ኣይ፣ ናይ ነውራም ከ። እዋ፣ በስመ ኣብ ወመንፈስ ቅዱስ። ኣቲ እትው ኢለ ዶ? ወይ ደሓን። ነገር ክሳይ ቢለ ኖ፣ ኖ፣ ኣይኮነን። ወይ ደሓን ክኸይድ እየ፣ ክኸይድ እየ፣ ክኸይድ እየ ትፈልጥያ። ኦይ፣ ሓረጉ ሓፍቲ ኣነ ከማን ምስ በልክኒ። እንታይ ከ ደይሓሰብኩ? እንታይ ከ ደይሓሰብኩ? ከምዚ ደኣ መዓስ ሓሲበዮ? እንታይ ከ ደይሓሰብኩ ሓረጉ ሓፍተይ? ከማ ምስ በልክኒ ግን ኣብኣ ከለኹ ቆብ ኣቢለዮ። በርከ ሰሚዐዮ እንዲ ቀነየ። ወዲኺ ዳ ኣይመሰለን እምበር ዝተፈላለዩ እኮ ካልእ እኮ ኣይሰሚዐሉ ጉድ። እዋ። ግን እንታይ ትብል? እንታይ ትብል? ወላ ሓንቲ ዝበሃል የለን። በሊ ድሓን። ከምዛ ዝብለካ ኣነ ኣብ ሕጊ ክበጽሕ። ድላይኪ። እወ፣ ኣይትሓዝለይ። እወ። ኣይትሓዝለይ። እንተ ኮይነ ክሕዘልኪ። እወ። ሓረጉ ሓፍተይ ክብረት ይሃብኪ። እስኺ ነጊርክኒ ኣለኻ ኣብታ ርእሲ ወሪድኪ እደላ ክግበር እዩ። ብኣይ ከዓ ጸገም ዝበሃል የብሉን። ኣነስ ደልየኪ ኣለኹ ምስ በልክኒ እዛ ልበይ ንበዛ ሕቖይ ጥውይ ኢላ። እምበር ክኸይድ። ኣሰኪፍክኒ ኢኺ እምበረይ። መጀመርያ ደኣ ከጸውዖ እንደ ሓሲበ ግን ዋይ፣ ብኻ ጸዊዕዮ። ነታ በዓልቲ ቤትኸ ቅድም ደይሓታ፣ ቅድም ደይዛረባ ኢለ እየ። እዚ ኣሰኪፍክኒ ኢኺ። ዘሰክፎ እወ። ክስዕርር ከይሰዕረረ ከሎ፣ ቦትኡ ክሕዝ ክኽእል። ግርም፣ ግርም። እቲ ወደይ ከዓ መሊሱ ብኡ ገይሩ ከዓ ይቀጣዕ። መሊሱ በሎ። እወ፣ እወ። እሱ ከዓ ተቐፂዑ ናብ ልቡ ተተመለሰ እንታይ እወ፣ ይፍለጥ? ይቀጣዕ። እንተ ደለይዎ እሰሩዎ፣ እንተ ደለይዎ ዝበሉ በልዎ፣ ብኣይ ስኽፍ ኣይበልኪ። ክብረት ሃብኪ ደኣ እዛ በቃ፣ ዝነገርክኒ። እሞ እንታይ ደኣ ጥራሕ ኣፍኪ ደኣ ኣብ ዘረባ እትያ። ደሓን፣ ደሓን፣ ጸገም። ወይ ሕጂ እንዲኣ እቲኻ ደሓን ትኸይድ ደኣ። ኣቲ ጉንስተይ። ክብረት ሃብኪ ብኣይ ጸገም ወላ ንእሽተይ። ደሓን፣ ደሓን። ክብረት ሃብኪ ሓረጉ ሓፍተይ። ከይደ ጥራሕ። ዋ፣ እንታይ ርካብ ገለ? ዋ፣ ብሩኽ መዓልቲ በሊ። ሃበረ፣ እንታይ ደኣ ጠፊእካ ደኣ ህልም ኢልካ ለንቅነሲ፣ እ? ስለ ማርያም። እ? ማርያም ትሃብኩም። ዋ፣ ተተረኽብካ እታ ጎኩል ሓወይ። ስለ ዓይኒ ብርኪ። በስመ ኣብ በል መንፈስ ቅዱስ፣ እንታይ ረኺብካ እታ? ኣንታ በረ፣ እዚ ግብርኻስ ክንደይ ክኸፍእ እታ? እንታይ ገይረ? ነዛ ኩላ ጠላዕ መንእሰይሲ ምልማን እንዳመሃርካስ ንኹላ ከም ትልምን ጌርካ። በስመ ኣብ በል መንፈስ ቅዱስ ጎጉል። ሓሶት ኣለካ እንዲ ከምዚኣ ምትርባዕ ግን የላን። ከባእሱና ኢሎም ካልእ ዛንታ ናተይ ይነግሩካ ኣለዉ። እታ ክደፈኒ፣ እታ ክነግሩኒ እንዳ። ስምዐኒ እንዶ ክነግረካ። ረኺበዮ እኮ እየ ብቐዳማይ። ንመን? ነቲ በዓል ውልቸር። በዓል ውልቸር? እወ፣ እቲ በዓል ውልቸር። ኣበይ ረኺብካዮ? ረኺበዮ እንዳለመነ። ዓይነ ብርክኻ ጎበዝ ኩልኻ እንተበልክዎስ ኣይትበርህን ድዩ ምሂርኒ ይብለኒ። በስመ ኣብ በል መንፈስ ቅዱስ። እሞ ነገራት ደኣ ካብ ቁጽጽረይ ወጻእኒ እዮም ዝኸዱ ዘሎ። ዋ፣ እቲ ስንኩልስ በረ ምሂርኒ ኢሉካ? እንታይ ወይልኒ ንሱ፣ ወረ ምስ ለመንክዎ ስኒ። ንኻ እታ ኩነታቱ ምስ ረኣኽዋ፣ እታ ኣታዊስ ከምዚ ክዕብት ኢሉ እዩ። እዋ፣ ኢለስ ሓሲበላ። ጎጎል፣ ንዓሞ ኣገባብ ግበር እቲ ዘረባ። መጀመርታ ኣገባብ ኣትሕዞ። በርሀ ልመና ምሂሩኒ ኢልካ? እንታይ ኢልኒ ወ? ወረ ከማን ምስ ኣብዛሕኩሉ ስኒ፣ እታ ውልቸር ክበኒ ቁሩብ ተሪፉ። ውልቸር? እወ፣ እታ ውልቸር። ከተሕድጓ? ኣንታ ሓዲገ ወዋዕ ተቆይጠ ስኒ፣ ስለ ማርያም ክብል ሓሲበ። በስመ ኣብ በል መንፈስ ቅዱስ። እቲ መጽሓፍ፣ እቲ ምድራስካ ከ እንታይ ክኸውን ኣንታ? ኣንታ ረጥሪጠየ ንዑ ገዲፈ የብለካ ኣለኹ። እታ ገብረለይ። ዋ። እወ። ብርሀ ግን፣ ብርሀ ርኢኻ ኣለኻ። ንስኻ እንድሕር ሞይትካ፣ በስመ ኣብ በል መንፈስ ቅዱስ። እቲ ሸይጣን ባዕሉ ካብታ ኩርሲ ኣልጊሱ፣ ንስኻ ኮፍ ክትብላ ኢኻ። ኣብቲ ሰፈር ናይ ሸይጣን? እወ፣ ንሱ ትኺል ዳ ጽድቂ እዩ ድኺል። ኣንታ ክንደይ ክጭክን ኢኻ። ደሓርካ ድገረመኒ ስኒ፣ ኣሰልጢንካ፣ ኣሰልጢንካ ከይኣኽለካስ፣ ቆልዑትካ ተካሪኻ። ቆልዑ? ደቂ 6 ወርሒ ተካሪኻ ኢሎም። ኣነ? ወሳ። ኣነ ቆልዑት የካሪ? ኣንታ ተካሪ ወዲ ኢኻ ኮንካ። ስማዕ ክነግረካ፣ እሞ ኸዓ ብ100 ኢኻ ተካርዮም። 100? ብ20 ድዮም ኣታ ድበሉኒ፣ ብ20 ኢኻ ንቆልዑ ተካሪ። ዳ፣ እዋ። ድሓ፣ ጎጉል ሓወይ፣ ኣነ ክኸይድ ዶ ተሃዊኸ ኣለኹ፣ ጎጉል። ኣንታ ስምዐና ክነግረካ። ንዓይ ብ40 ደይ ተካርየኒ። ንስኻ ክትሕዘል? ኣነ ይሕዘል፣ ብጥጥ ኢለ ይዛረብ፣ 40 ጥራይ ይሃቡኒ። ኣይ ጎጉል፣ ኣብ መሬት ከለኻ ደይተኻእልካስ ተሓዚልካ ክትቃል ኣታ ጎጉል፣ ኣታ ጎጉል፣ ጎጉል፣ ጎጉል ሓያኺ። ደሓን፣ ደሓን፣ ክረኽበካ እየ ደሓን። እወ። ንዓ ስምዐና ክነግረካ። ድሕሪ ሕጂ ደልየካ ድመስለካ። ኩሉ ምስጢርካ ከምዛ ናይ መዓንጣ ጣዕ ኣቢለ ፈሊጠዮ። ዶ? እወ። ግን እስኪ ክነግረካ፣ ነታ መጎስኒ ምልማን ደይተእትዋ። እቲ ገጻ ርኢኻ ኣለኻ፣ ናታ እኮ የደንግጸካ እዩ። ብዙሕ ከኣ ምረኸብና ኣታዊ። ጎጉል፣ ከይደ፣ ቻው፣ ቻው፣ ኣይ፣ ይቕረ በለለይ፣ ከይደ፣ ቻው። ንዓ እሞ ክነግረካ ስምዐኒ። ኣታ ንዓ ንዓይ ትበለኒ፣ መንደዓት ከየውፀልካ ሕራይ፣ ኣነ ናይ ልመና ኣየሰልጥን እየ፣ ነግረካ ኣለኹ፣ ጎጉል። ሳልሕ ናይ ምንታይ ተሰልጥን? ወዲኻ ኣለኻ፣ ኣነ ደላላ እየ፣ ኣብ ድለላ እየ ዘለኹ፣ ነገር ከይተምፅእ። እዛ ዘረባ እዚኣ ተውፅኣ፣ እዘን ተረፍ ኣስናንካ እዚ፣ እወ፣ እወ፣ እዘን ልዳት፣ እዘን ልዳት ዘለዋ፣ ኣይትረኽበኒ፣ ክነግረካ ኣለኹ። እንታይ ትብሎ? ዋላ ባጽዕ ትብጻሕ እብለካ ኣለኹ። ዳር ሕጂ ንስኻ ኣይተድልየንን። ስለ ማርያም፣ ስለ ዓይነ ብርኪ፣ ስለ ኩሎም መላእኽቲ። ብረ ኳዕታ ምስጢር ረኸብክዋ እምበር እንታይ ተድሊ? እንታይ ደዓብስ መጽሓፍ እዩ? ግሪኽ ወዲ ግሪኽ እንዳበልኩ። ስለ ማርያም። ኢንታ በረ። ኢንታ ተቕሎም፣ ተቕሎም፣ ከመይ ከ? ደሓን ዲኻ? እየ፣ ከመይ ከለኻ? ደሓን ዘለኻ ታ? እንታይ ኢላ ትቆጽር ኣለኻ? ሓንዳይ፣ ሓንዳይ ይቆጽር ኣለኹ። ገበጣ። በረ፣ እወ። ኣነ እኮ ላገጻ ኣይኮንኩን ዘለኹ። ኣነ እውን ላገጻ ኣይኮንኩን፣ መጎጎ እየ ዝስንክት ዘለኹ ብለካ፣ ጣይታ ይውጽእ። ስማዕ፣ እዚ ትቆጽሮ ዘለኻ ገንዘብ እንታይ እሞ ጽባሕ ንግሆ ለካሚኻ ከይከውን ትሓስበሉ ኣለኻ ዲኻ ንነብስኻ? ገንዘብ ሰብኣይ ደዳረይ። ናይ ሰብ ገንዘብ ረሪ። ማዕረ እዚ ሰብኣይ ኢኻ ትመስል ወ። ኢላ፣ ምስ ቆምሽተይ ዲኻ ደኣ ተላሊኻ እንዳና? ምስ ቆምሽተይ? ስማዕ እስኪ። እንታይ ስራሕ ኢኻ ትሰርሕ ዘለኻ ንስኻ? ኣነ? እወ። ድለላ፣ ካብቲ ናብቲ ገዛ ድለል፣ ዝተሸገሩ ሰባት መዕቆቢ ረኽበሎም። ዶ? እወ። ትፈልጥ ንስኻ? ዝተሸገሩ ሰባት ንቓልዕ ኢኻ ተውጽእ። ኣነ? እወ። ተኽሎ፣ እንታይ ትፈልጠለይ ነገር ኣለካ ድዩ ንስኻ? ኣበይ ኢኻ ትፈልጦ እዚ ሙሴ? መን ሙሴ እዩ? ሙሴ እዚ ኣካለ ስንኩል መን ዳ? ኣካለ ስንኩል ኢልካ? ታንጋታ፣ ጥዑይ ገይረ ፈልጦ። ናይ መቕርብና እንዲ ፈልጦ እየ ጥዑይ ገይረ ብለካ። ተረዲኤካ። ጥዑይ ጌርካ ትፈልጦ ኢኻ? ተረዲኤካ፣ እወ፣ እወ፣ እወ። እሞ እንድሕር ጥዑይ ጌርካ ትፈልጦ ኮንካ ደኣ እንታይ መንገዲ ጸጋም ዘምርሕ ኣለካ ደኣ ጥዑይ ኣይትምኽሮ? ኣነ? እስኻ እወ። እንታይ ምኽሪ እዩ? ብኣማን ረኺበኩም ዶ ኣብቲ ቦታ ጽርግያ? ኣሃ፣ ወጥቃን ጥቃን ነርና፣ ኣብ ድሕረይ ነይሩ። ኣነ ሓሬ እኮ፣ ንስኻ ክትሓልፍ ከለኻ እኮ እየ ርእየዮ እምበረ። እወ። ኣነ እኮ ገሪምኒ እኮ እዩ ናይቲ ቆልዓ። ወታእታ እሞ ይትበል። ወታእታ ኣይትበል። ኣበይ ኢኻ ትፈልጦ ነዚ? እዚ ቆልዓሲ ንፉዕ ቴክኒሻን እዩ ነይሩ። እወ። ሕጂ ንደገ ወፂኡ ማዕረ ክንዱ እንድሕር ተበላሹ እኮ ቆልዓ። ብኣሞይ ምስ ረኸበኒ እግረይ ሕዝ ኣቢሉ፣ በጃኻ ተሸጊረ 50 ቅርሺ ሃበኒ ምስ በለኒ፣ እዛ 50 ቅርሺ ድርብያ ኣቢለ። ሙሴ? ሙሴ። ሙሴ ንዓኻ ለሚንካ? ተበላሹ፣ ተበላሹ እቲ ቆልዓ። ተበላሹ። ሰብ ከይመስለካ። በርሀ፣ ኣባላሸዮ እንተልካኒ ንኽኣምነካ። በርሀ ዶ? እወ፣ ከመይ ዝኣመሰለ ትወድቅ ኣደ እያ ዘላቶ። በዚ ገዲፋ፣ በዚ ትግዛእ ኣደ እያ ዘላቶ። እሞ እሱ ንሓሱ ዕርቃኑ ከይወፅእ ክትብል ከዓ ንሳ ፈፈው ኢላ ንዕኡ ትኣሊ ኣላ ክነግረካ። እሞ እሱ ከዓኒ ኣብ ደገ ኮይኑ ፈፈው ኢሉ ነዲኡ ይኣሊ ኣሎ። እንታ ተኽሎም፣ ዋዕ፣ ንዓባ፣ ኣነ እሞ እንታይ ግበር ደይበልኩ ኢኻ ደሊኻ። ንሳ ወርቂ ተኾይና፣ ንሱ ኸዓ ነሓሲ ኮይኑ። ልክዕ፣ ጉድ ረኺበ። ሕጂ ንዓሞ ቃላት ኣይተመቅር። እወ። ኣይትፈልጦን ኢኻ ዘለኻ ሕጂ። ኣንታ ፈልጦ ጥዑይ ገይረ ይፈልጦ፣ ካብ ህፃኑ ፈልጦ እቲ ቆልዓ እቲ። ገርመካ። ክረኽበኩም ከለኹ እንድሕር ትሓስብ ኣለኹም ከዓ ኣይፈልጦን እየ እንዳበልካ ንምንታይ መሽካ ተጠዊኻ ትወስዶ ነይርካ? ናበይ ወስደ? እንድዒ ንዓይ ቻው ምስ በልካኒ ናበይ ወሲድካዮ ንሙሴ? ንሙሴ? እወ፣ ምስኡ ርክብ ተደይህልወካ ስኻሲ ዓይነ ደንጋፂ ኮንካ ኢኻ ኣልዒልካ ትወስዶ ንዑ። ዓቕለይ ጸቢብኒ እዛ ጽርግያ ስግረኒ መካይን ከይወቕዓኒ ኢሉኒ። ዋይ፣ ኣብ ዘላታስ ከይትውሰኻ ኢለ ከዓ ኣነ ጎቲተ ወሲደዮ። ዶ? እወ። ትገብሮ ዘለኻ ንሎሚ ጅቦኻ እንተመልአ፣ ጽባሕ ንግሆ ግን ጥዕና ሂበካ ትፈልጥ። ኣታ ወዲ ጥዕና ኣለካ ድዩ ወላ ሕማም ኣለካ እዩ ተኽሎም? እዛ ኣዲኡ ከይትደግመካ፣ ከይትደግመካ እዛ ኣዲኡ ተኽሎም፣ ስነ ስርዓት ግበር። ኣነ ደሊለ እግሪ ይምጻኹሎም ካብ እንታይ ኢኻ ትድልል? እንታይ ኢኻ ትድልል? ገዛውቲ ድልል። እንታይ ኢኻ በረቕ በረቕ ትብለለይ ንዓይ? ፈልጠኒ ኢኻ ጥዑይ ገይረ። ኣንተ ፈልጠካ እወ። እንታይ ትጋግ ኣለኻ? ጽባሕ ንግሆ ከይልክመካ ካብለካ ኣለኹ ኣነ። እንታይ ኢኻ ዓፈር ዓፈር ትብል? ኣነ ዕማኾ ገይረ ስናንካ ከርግፈካ ከም ጎጉል ኣፍካ ክብል። ፈልጠኒ ኢኻ እኮ ንዓይ። እታ ግደፎ እታ በርሀ። ስማዕ፣ ስማዕ። ሕጂ ንዓይ ሓፍሓፍ ኣይትበለለይ እሞ። ኣነ ነግረካ ኣለኹ፣ እዚ ቆልዓ ካብዛ ርእሱ ውረድ። ኣንታ መንገዲ የማን ምርሓዮ፣ መንገዲ ጸጋም ኣይትምርሓዮ እብለካ ኣለኹ። ተኾነ ርሓቐሉ። እወ። ተኽሎም። ታዲ ቁሩብ ኣይተደንግጸካን፣ ታዲ ተደንግጸካን ቁሩብ ናይ ነብሲ መግረፎ። ኣንታ እንታይ ዝበልዎ ወድኻ እዩ? በረስ እንታይ ገይረዮ ኣነ? እንታይ ገይረዮ እስከ? ኣጻርየ እኮ ኣብ ድሕሬኻ፣ ኣጻርየ እየ ክነግረካ። ንጎ ንጎ እንድዒ ናበይ ከም ዝኸይድ ኣይፈልጥን ኢላ ትንድዩ። ኣጻርየ እየ ኣነ። ናበይ ዝወጽእ ትርእዮ ኣለኺ ዲኺ? ቁሩብ ትከታተልዮ ኣለኺ ኢለ። እሰርሕ ኣለኹ እዩ ዝብለኒ፣ ዕዳጋ ሓራጅ ይውዕል ኣለኹ እዩ ዝብለኒ ኢላትኒ። እሱ ግን ዕዳጋ ሓራጅ ኣይኮነን ዝውዕል ዘሎ። ምሳኻ እዩ ዝውዕል ዘሎ ክፈልጥ። እወ፣ ፈቐዶ ጎደና ሒዝካ ትመርሖ ከም ዘለኻ ኣጻርየ እየ ክፈልጥ። ምስ ረኣኹኻ ብዓይነይ ክትደፍኦ ምስ ረኣኹኻ ተኸታተለኩም እየ ጽቡቕ ገይረ። ተኽሎ። በርሀ። ተኽሎ። ኣንታ በርሀ። ክብ ከብለካ ኣነ። ደኽሎም ዶ? ስምዓኒ። ስልካ እዚ ዓፈር ዓፈር እሞ ኣይትበለለይ ንዓይ። ሰሚዕካ ኣለኻ? እዚ ቆልዓ ካብ ርእሱ ተወረድካ ግርም። ተዘየለ ግን እዛ ሰበይቲ ኣይተጉህያ እብለካ ኣለኹ ኣነ። ሰበይትኻ ከመይ ኣላ ተኽሎም ሓወይ? ትምውቋዕ ገዲፋትካ ዶ? ግደፎ እስኪ፣ እዚ ደራፋይ ሓድርፎ እስኪ ግደፎ። እቲ ሓደ ሓደ ይድረፍ፣ 30 ድረፍ ጉዳይ ኣይኮነን። ሰበይትኻስ ምውቃዕ ገዲፋቶ ዶ ንዓኻ? እየ ድብለካ ደሎ። መሽማሽ፣ ዓጢነ። ስማዕ። እዚ ቆልዓ። ብንጽህንኡ ከሎ፣ ብጻዕድኡ ከሎ፣ ካልእ ሕርካክ ደየድሊ ነገር ኣይተእትዎ። ተኽለ፣ ኣገባብ ትገብር ደይትገብር? ኣንታ ግደፍ። ኣነ ክምዕደካ እየ መፅየ፣ ኣቕሪበ እየ ክምዕደካ መፅየ። ፅባሕ ንግሆ ግን ንዓይ ኣይትረኽበንን ኢኻ። ሰፈርካ እንታይ ከም ዝኾንካ ኣጥየ ከፍልጦ። እወ፣ ከማይ ክብለካ እየ መፅየ። ኣጢነ። ኣንታ እዚ ተኽሎም እኮ ዘይፍርፍሮ ነገር እኮ የብሉን። እዚ ዓጢነ እዚስ ንዓይ ክደፍረኒ? ተው! ኣሽና ኣባላሽና። እንታይ ክገብር ዶ? እንታይ ክገብር ከም ዝወፀ ብላዕሊ። በቃ። ወይ ኣነ። እውይ! እንታይ ዝገብሮ መከራ እዩ። ኣንታ ኣነ እንታይ እየ ዝገብሮ? እንታይ ኢኻ ትገብር ኣለኻ? እንታይ ኢኻ ትገብር ኣለኻ? ይሰርሕ፣ ይሰርሕ። እንታይ ዓይነት ስራሕ? እዚ ይሰርሕ ኣለኹ ኢለ ንዓኺ ክነግረኪ? ትነግረኒ ፈረቓ። ናይ ብሓቂ ትኽክል ስራሕ እንድሕር ሓቀኛ ስራሕ ኮይኑ እንታይ ስራሕ ንገረኒ። ኣቲ ሰበይቲ፣ ኣብ ቦታ ስራሕ መፂኺ ኣይትዛረብኒ ኢለኪ። ኩሉ ግዜ ኣብ ቦታ ስራሕ ኣይትምፅኒ። በቃ፣ እድሪ ድዩ እዚ? እውይ ኣነ፣ እውይ ኣነ፣ እውይ ኣነ። ኣታ እንታይ እየ ገይረካ? እንታይ እየ በዲለካ? እንታይ ኢኻ ትሰርሖ ዘለኻ ስራሕ እዚ? ድሕሪ ናይ ብሓቂ ስራሕ ኮይኑ ባዕልኻ ድዩ ትሰርሖ? ባዕልኻ ድዩ ትልምን? ምስ ግርማ? ኣታ እንታይ ግርማ ኣለካ? ግርማ ከቀጠጥ። ኣቲ፣ ኣብ ገዛ ምስ ኣተኹ መጉድኡ እውን ገይረ ጠስቕ ከብለኪ እየ። ደሓን ንስኻ ሽዑ ነርክበሉ። ኣብታ ገዛኻ መን ምስ እተወካ? እኩይ። እንታይ ኮንካ? ክትፈልጥ ብስድራይን ገለን ተፈንፊነ እየ ኣነ። ኩሉ ሰሚዐ እየ፣ ዘይሰማዕክዎ ከይመስለካ። እዚ ተግባር ዝገደፍካዮ መርሓባ፣ ብሓንሳብ ንነብር። ኣይኮነን ከኣ፣ ሕፍረት ኣይኮነን ሕጂ፣ ክትሓፍር ኣይኮነን። ካልእ ከማን ክትገብር ይግባኣካ። ኣቲ ስምዕኒ፣ እንታይ ክሰምዓካ? ትምኽምኽዮ ዘለኺ ገዛ ኮንኪ፣ ትበልዕዮ ዘለኺ። ከምዚ ድዩ? እዚ ደኣ ደንብላ፣ እትረፈኒ። ይትረፈኒ የድልየንን እዩ። ይትረፈኒ ተልኪ ባዕልኺ ስራሕ ጀሚርኪ፣ ስራሕኺ ጌርኪ፣ ድግበር ጌርኪ ነቲ ገዛ ዝኣክል ኣምፅኢ። እሰርሕ ዶ ኣይኮንኩን ዘለኹ? እሞ ተሓገዝካኒ እንታይ ኢኻ ትኸውን? ዝኣክል ኣይኮነን እብለኪ ኣለኹ። ሱቕ በሊ ዘረባ። እሞ ትሰርሕ፣ ትሰርሕ። ወሊከ፣ ከመይ ዲኺ ትሰርሕ? ቅድሚ እንታይ ትሰርሕ ነይርካ? ተኻችኹ ለበኪ፣ ኢኺ ለብለኪ ኣለኹ። ተኻችኹ ለበኪ። በል ደሓን ክትፈልጥ። ኣነ ስድራኻ ጸውዕ፣ ስድራይ ክጽውዕ፣ ድሕሪ እዛ ሕጂ ኣይፈልጠካን። በቃ፣ በቃ፣ ኣብ ገዛ ጽንሒ፣ ኣብ ገዛ ንረዳዳእ፣ ኣብ በረኻ ከምዚ ትዛረብኒ። ክዳውንትኻ ኩለን ጠርኒፍ። ናይ ወጻኢ ሰብኣይ ድየ ኣነ ክዳውንቲ ኣብ ደገ ክተጽ። ባዕልኻ ትፈልጥ፣ እስኻ ደኣ ኣታ ውርደተኛ፣ ከምኦም ደኣ ኣበይ ክትረኽቦ? እሶም እኳ ሰሪሖም እዮም ዝኣትዉ፣ ከማኻ ኣይኮኑን። ፍቕዶ፣ ኣታ፣ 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 ኣታ እንታይ እየ ዝገብረካ? እወ፣ ኣነ እንታይ እየ ዝገብረካ? ኣታ ኺድ ገዛ፣ ገዛ ኺድ እብለካ። ኣይከይድን። ሰማዕኻኒ መርሓባ። ኣይኮነን ግን ኣነ ኩላ እታ ዝብጻሕ በጺሐያ እየ። እታ ዝብጻሕ በጺሐያ እየ። ክስልየካ እየ ጸኒሐ። ሕጂ ኸኣ ሕሉፍ ሓሊፍካ፣ ኣንታ፣ ኣንታ ነውራም፣ ኣንታ የሕፍረካ እንዲኸ? ለለሚኖም ትጥሪ ክትብሎ? ኣንቲ ቢዝነስ እዩ፣ ሱፐር ንፍርቂ ኣቲ፣ ኣቲ ኣብ ገዛ ንዛረብ። ናይ ምንታይ ቢዝነስ? ኣብ ገዛ ኢና ንዛረብ። ኣይዛረበካን። ኣብዚ ኸደ ይዛረበካ። ንዕሙ፣ ንዕሙ፣ ኪዲ። የሕፍር ድዩ ኮይኑ? ኣስቤዛ ክመግበሪ ኪዲ። ኣይልንዮ። ኣስቤዛ። ኣይ፣ ኣይ፣ ኣይሕዝን። ኣስቤዛ ኪዲ። ፍጹም፣ ፍጹም። ክሳደይ ንኸራ። ኣነስ በዚ ብልሹው ገንዘብ ክገዝእ ኣየድልየንን እዩ። ዘይትን በርበረን በሊዐ ዘይከይድ። ድኽነት እኮ ኣበር ኣይኮነን። ኣታ ከመይ ዝበለኻ ነውራም ኢኻ ንስኻ? ዝነበርካዮ ድኽነት ሕጂ ጸሊእካዮ? ሰሪሕካ ተደሊኻ ናብራኻ ትቕይር። ካብኡ ዝሓለፈ ግን በጥ ኢልካ ርፊድካስ እሞ ኸዓ ኣታ ግደፈኒ። ሰብ ይእከብ ኣሎ፣ ሰብ ይእከብ ኣሎ፣ ሰብ ይእከብ ኣሎ። ይተኣከብ። ውርደተኛ ምዃንካ ኩሉ ሰብ ፈልጠካ። ኣታ በለኒ፣ ኣንቲ በቲ ሓፃውን ገይረ ክል ከብለኪ። ደሓን ንሱሲ ኣይትውዕሎን እንዲኻ። ሕጂ ነጊረካ ኣለኹ። ናይ መወዳእታ እያ። ሓሲብካላ ምጻእ። ኣነስ ኣይ በዚ ኣይድቕጽል ሰብ እንተኾንካ ግን ብኣ ጌርካ ስድራኻ ነጊርካ ምጻእ። ከይትረኣየኒ ክርእየካ ኣይደልን እየ። ኣነ ንስኻ ካብ ብልሕቆን ኮይና ኢና ኣኸለ። ዋ፣ እወ። እንታይ ድብል ፋንታ በል። ኣንቲ ገዛ ንዛረብ ብለክ ኣለኹ። ንዛረብ ጸገም የብሉ። ወለከ፣ ክሳብ መዓስ እየ ብኽብረይ? ኪድ፣ ኪድ ብለክ። ነጊረካ ኣለኹ። እዚኣ ሕሰበላ በርሀ። እዛ ቀሚሸይሲ ኣይተኸደንኩዋን። ኣነስ ኣይተኸደንኩዋን እዛ ቀሚሸይ። ወለከ። ኣይትፍራ። እታ ከመይ ኢልኩም ሓንቲ ኣይረኸብና። ገዛ፣ ገዛ። ኣታ ሙሴ፣ ሙሴ፣ ብእውነት እየ ዝነግረካ ዘለኹ፣ ከማኻ ዝትኮበሉ ሰብ ርእየ ኣይፈልጥን። ዋይ፣ ብእውነት። ግደፎ እንዶ፣ ደሓን ባዕለይ ክቆጽር እንደ። ደሓን ኣለኻ፣ ቁጽር እየ፣ ቁጽር እየ። ኣታ ሙሴ። ኣንታ ቁጸር እንዶ፣ እታ በላ። ኣንታ ሙሴ፣ ሙሉእ መዓልቲ ክትልምን ውዒልካስ ኣብ ምቑጻር ድየ ከብለካ? ግደፎ እንዶ፣ ባዕለይ ክቆጽር እንደ፣ እንተ ኾንካ። እምበር እታ ኣላማምዳ እቲ መጀመርያ። እወ። ማማ ውጽእ ክትብል። እወ። እዛ ዓፂብ እዚኣ። እወ። ልክዕ ከምዚ እዞም ደረፍቲ ምሽ ጎረሮኻ ምሕዳስ ገለ መለ ገለ ዝብሉ። እወ፣ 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 ሓቂ። ለይቲ መዓልቲ። እወ። ሲላ ዓይኒ ብርኪ፣ ሲላ ዓይኒ ብርኪ። ለውጢ ከዓ ኣብኣ ከላ ከዓ ርእየ ኣብቲ መጀመርያ ርእየ እንዴ? እ? ከምዚ ናትካ ዝትኮበሉ ሰብ ከማን ከይፈለጠ። ደሓን፣ ምስያ ዝግደፎ እንዶ ባዕለይ ኣለኹ እንዶ ተቐንቀቐታ። ኣንታ ሃባ እንዶ ሓግዘካ። እዘን ነናይ 10 እሞ በይነን ግበረን ሙሴላ። እዘን ነናይ 10 ግበር። ኣጠቕሊለዮ እኮ እየ፣ ኣጠቕሊለዮ እኮ እየ። እንታይ ደኣ ውሒደን? እዚ ጥራይ፣ እዚ ጥራይ። 1500 እኮ እዩ። ኣብዚ ኸኣ ኣለካ ሰናቲም ገና እንድዩ ዘሎ። ግደፎ እንዶ ሰናቲም በለ። ከምዚ ገይረ ሂበካሲ እዚአን እንታይ እየን? ሎምስ ኣይሰራሕናን እኮ። ዋ! ክንዲ ዘይበካ ኣበይ ጌርካዮ? 5,000 ክንሰርሕ ቀኒና? ነለካ እንዶ ኣብዚ እንዶ ቁጸር ነለካ ሰናቲም እኮ። ግደፎ ሰናቲም እሞ። ታውቃታ። ዋ፣ 5,000፣ እቲ ናይ 100 በሎ። ዋ። ሙሴ። ንዓባ፣ ኣብ 100,000 ከይበጻሕና ባእሲ ክንጅምር ነለካ። ሰናቲም ኣሎ ዶ ይተጠቕለል? እሞ ክንዲ ምንታይ ድየ በካ? እሞ ኣነ ደኣ ኣበይ ገይረ ኢልካ? ኣጠቕሊለልካ። እዚ 2,000 ዶ በለ? 5,000 ክንሰርሕ ቀኒና፣ ሕጂ 2,000 ትብለና ኣይ? ረኣዮ። ከጠቕልሎ ከለኹ ዶ ደኣ ፋሕ ኢሉኒ ኾይኑ? ኣብ ብዙሕ ድኳናት እኮ እየ ኣበይ ኣሎ? እንታይ? ረኣዮ። እዚ ደኣ እሞ፣ እዚ ደኣ እሞ። ዋ፣ ሙሴ ወደይ፣ ሙሴ ወደይ። ደካ እንደ፣ ዋ። ትክክል። ዋ፣ ገርምኒ እኳ እዩ። ኣይትርስዕን ኢኻ፣ ሙሴ። ዋይ፣ ብእውነት ግን፣ ኣላ ኣምላኽ ክጽብቕሲ፣ ብሓቂ። ኣባ፣ ንስኻ ነናይ 20 ቁጸርቲ ነናይ 100 በል ሕዞ ስኻ። ደሓን ግደፎ ጥራይ፣ እንዶ ከምዚኣ ጌርና ጽናሓኒ እሞ፣ ሙሴ፣ ርግእ እሞ፣ እዘን ሰናቲም እሞ ንብለን፣ እዘን ሰናቲም። እስኻ እሱ ቀስ ኢልና ንቆጽሮ፣ እዚ ብሓደ ንቁጸሮ እሞ፣ እዚ ብዙሕ። ኣታ ድሓርና እውን ሰግር። ሙሴ፣ ኣብ ምልማን ኢኻ ንፉዕ እምበር ኣብ ምእርናብ ንፉዕ ኣይኮንካን። እንታይ ኢኻ ኩሉ ግዜ ሰናቲም ንዓስኻ ቁጸር ትብለኒ? እስኻ ነቲ፣ ዋ። ደሓን ግደፎ፣ ርግእ ጥራይ በል፣ ሙሴ ወደይ፣ ሙሴ ወደይ። ሎማዓንቲ ኸኣ ጽቡቕ ሰሪሕካ እምበር፣ ጽቡቕ ሰሪሕካ ቡን። ብፍላይ እዛ ቀያሕ ጓል። ኣብ ኣዚኻ የሐጒስካኒ። ኣብ ኣንኳስ ኣሐጒስካኒ። ንእሽተይ ከዓ እዩ፣ ትብል ከዓ። ንእሽተይ ከዓ እዩ። በርሀ። እዚ በርሀ፣ ሕለፍ። ንዓና፣ ንዓና። ንወደይ ክትጽኢ ከም ተበገስካ ደኣ መዓስ ጠፊእኒ። ሕለፍ። ሕለፍ ደኣ።